ሰላም ሰላም፣ ከመይ ኣለኹም ተኸታተልቲ ፊደል ፋይናንስ? እንኳዕ ደሓን መጻኹም። ሎሚ ኸኣ ብፍልይ ዝበለ ኣገባብ ኢና መጺናኩም ዘለና። ሓውና መንእሰይ ኣማን የማነ ኣብ ቅድመና ኣሎ፣ ወይ ከዓ ትርእይዎ ኣለኹም። ኣብ መገዲ ዓወት ዘሎ ወይ እውን ጽቡቕ ስራሕ ዝጻፈፍ ዘሎ ሓውና ኣማን የማነ ካብ ጀርመን እዩ። ሎሚ ብዛዕባ ጀርመን ጽቡቕ ገይሩ ፍትፍት ኣቢሉ ብዙሕ ነገር ክገልጸልና እዩ። እቲ ቀንዲ ንዛረበሉ ኣርእስቲ ንሱ ተማሃራይ እዩ። ተማሃራይ ሳልሳይ ዓመት ናይ ኢኮኖሚስት የጽንዕ ኣሎ። ብዛዕባ ትምህርቲ ዘጋጠሞ ብድሆታት ክገልጽ እዩ። ከምኡ ከዓ ደስ ዝብል ኣብ ሪል እስቴት ከም ናይ ሪል እስቴት መጽናዕቲ ይገብር ኣሎ። ወኑን ይሰርሓሉ ዘሎ ሰብ እዩ። ብሮከር ዶ ንብሎ ብዛ ዓድና ወይ እውን ደላላይ ዶ ክንብሎ፣ ከምኡ ዓይነት ስለ ዝሰርሕ ኣብኡ ከዓ ሞር ኣፍልጦ ክበና እዩ። ብዙሕ ተመክሮታት ኣለዎ። ከም ሳልሳይ መልክዕ እውን ኣብ ዝሓለፈ ገለ ናይ ታክሲ ብዙሕ ሓቱና ኣለኹም እሞ፣ ዋላ እውን ቀንዲ ስርሑ እኳ እንተዘይኮነስ ብዛዕባኡ ንእሽተይ ክህበና እዩ ኣፍልጦ። ኣብዚ ሰለስተ ኣርእስቲ እዚ ዘተኮረ ትምህርቲ ካብ ኣማን ክንረኽቦ ኢና። ሶ ጋሻና ኣማን፣ እንኳዕ ደሓን መጻኻ። በል ናባኻ እየ ክገድፎ። ኣማን መን እዩ? ፈለማ መምህር ደስበለን ብርሃንን ነዚ ዝሃብኩም ዕድል ከመስግነኩም ይደሊ። ናብታ ሕቶኻ ንክመጽእ ኣማን መን እዩ ዝብል፣ ሶ ኣነ ኣማን የማነ ይበሃል። ኣብ ከባቢ ሰረጀቕ ኣብ ኤርትራ ተወሊደ ዓብየ። 10ይ በፂሐ ነይረ ብትምህርቲ። ድሕሪ 10ይ ምብፃሐይ ድማ ወይ 10ይ ምስ ጀመርኩዋ ልክዕ ከም ኩሉ መንእሰይ ኤርትራ ድማ ኣብዚ ዓዲ ብስደት መፅየ። ኣብ ከባቢ መወዳእታ 2014 ድማ ናብ ጀርመን መፅየ ማለት እዩ። ኣብ ጀርመን መፅየ ኣብ ሚኒክ ዝበሃል ወይ ሚንሽን ዝበሃል ከተማ ኣትየ። ኣብኡ ኣብ ከባቢ ሓደ ዓመት ዝኣክል በይነይ ተቐሚጠ፣ ስድራይ መፅዮም ስለ ዘይነበሩ ማለት እዩ። ኣብ ከምዚ ኪንደርሃይም ወይ ድማ ስድርኦም ከዕብይዎም ዘይከኣሉ ወይ ብስድርኦም ዝተበደሉ ቆልዑታት ገለ ዝዓብይሉ ቦታ፣ ኣብ ከምኡ ቦታ ኣትየ ምስኦም ዳርጋ ንሓደ ዓመት ዝኣክል ተቐሚጠ። ስድራይ ምስ መፁ ድማ ድሕሪ ሓደ ዓመት ምስኦም ተጠርኒፈ፣ ሕጂ ዳርጋ ምስኦም ኣለኹ ማለት እዩ። ብትምህርቲ ኢለ ወፅየ፣ ኣብ ካልእ ዓዲ በይነ ይቕመጥ ኣለኹ፣ ካብ ስድራይ ተፈልየ ማለት እዩ ሕጂ። ያ። ዋው፣ ጽቡቕ። ታንክ ዩ ኤማ። ግርም፣ ኣብቲ ትቕመጠሉ ነበርካስ ከምዚ ትሕቲ ዕድመ ስለ ዝኾንካ ዶ ካብኡ ኮፍ ኣቢሎምካ ዝነበሩ? ምኽንያቱ ወለድኻ ሓላፍነት ስለ ዘይነበሩ፣ ራይት? ትኽክል እያ። ኣብቲ ግዜ እቲስ ወዲ 15 ዓመት ገለ እየ ነይረ። ከም ዝበልኩኻ ከዓ በይነይ ስለ ዝነበርኩ፣ ብትሕቲ ዕድመ እየ ነይረ። ኣጋጣሚ እውን ዕድል ገይረ ኣብ ከምኡ ክኣቱ ዝኸኣልኩ እምበረይ፣ ብዙሓት ትሕቲ ዕድመ ዝነበሩ እውን ኣብ ካልእ ቦታታት ዝኣተዉ ነይሮም። ኣጋጣሚ ግን ኣብቲ ጀርመናውያን ጥራይ ቆልዑ ዝነበርዎ ኣብ ከምኡ ቦታ ኣትየ፣ ንዓይ እውን ነቲ ቋንቋ ቀልጢፈ ንክምሃር እውን ጽቡቕ ሓጊዙኒ። ጎኒ ጎኒ እውን ኣብኡ ሻምናይ ክፍሊ ጀሚረ፣ ካብ 13 ክፍሊ ድማ ናብዛ ዓዲ ወዲኤ፣ ሕጂ ኣብቲ ዩኒቨርሲቲ ይመሃር ኣለኹ ማለት እዩ። ወል ሻምናይ ክፍሊ፣ ረእየ፣ 10ይ ክፍሊ በፂሕካ መፂኻስ እንደገና ኣብዚ ሻምናይ ክፍሊ ጀሚርካ። ስለዚ እስኪ ከመይ ይስማዓካ ኤማ፣ ኣብዚ ማለት 10ይ ክፍሊ ነይረስ ክልተ ክፍሊ ዳውን ገይረ እየ ተመሊሰ ናብ ሻምናይ ማለት እዩ። በል፣ እንታይ ይስማዓካ? 2 ዓመት ካ ቀኒስካ፣ ኣይ ኖው ቀኒስካሉ ዘለኻ ምኽንያት ይርዳእኒ። እስኪ ኣብኡ ስምዒታት እንታይ ፈጢሩልካ ንዓኻ? እዋ፣ ሕጂ እቲ ትምህርቲ እኳ ከቢድ ተዘይኮነ፣ እቲ ካልእ ቋንቋ እዩ ዝኸውን ዘሎ። ከም ዝረኣየኒ ንዓይ እውን ሓቂ ዘረባ እቲ ትምህርቲ ኣብ ኤርትራ ዘሎ ይኸብድ እየ ዝብል ኣነ። ተኾነ ግን እቲ ቋንቋ ስለ ዘይብለይ ምስቶም ኣብኡ ዝመሃሩ ዝነበሩ ተምሃሮ ድማ ብቋንቋ ጀርመን ስለ ዝነበሩ 10ይ ክፍሊ ምስኦም ከመዛዝን ኣይከኣልኩን። ነቶም ሻምናይ ከማን ክፍሊ ከማን ክመዛዝኖም ኣይከኣልኩን። ምናልባት ኣብቲ ናይ ቁፅሪ ድዩ ኣብቲ ቋንቋ ዘየድልየካ ሳብጀክትታት ፅቡቕ ነጥቢ የምፅእ ነይረ እየ። ኣብቲ ቋንቋ ዘድልየካ ሳብጀክትታት እውን ሓንቲ ቋንቋ ስለ ዘይነበረ ግድን እዩ ነይሩ ናብ ድሕሪት ክምለስ ማለት እዩ። ሶ ቁሩብ ትሓርቕ ኢኻ ወይ ይስምዓካ እዩ፣ ግን ከም ሰብካ ትቕበሎ ማለት እዩ። ንሱ ኮይኑ እንኳ ረኺብናዮ ማለት እዩ። ብዙሓት ኣለዉ ነዚ ረኸብዎ ነው። ጽቡቕ እያ። እሱ ሞ እቲ መንፈዓት እንዲ ግድፎ፣ ንሱ ክንዘራረበሉ ኢና ደሓን። ስለዚስ ብሰንኪ ቋንቋ፣ ለሰይ ብእንግሊሽ ተዝኸውን ነይሩ ንበሎ እስኪ፣ ኤማ፣ ብዙሓት መንእሰያት ክንድኻ ዝኾኑ ኣብ እንግሊሽ ዝዛረበሉ በዓል ዩኬ ድዩ፣ ኣሜሪካ ድዩ፣ ካናዳ ድዩ፣ ብዙሓት ኣለዉ እንግሊሽ። ብእንግሊሽ ተዝኸውን ነይሩ ትኽኢልካ ዶ ናብ ሻምናይ ምኣተኻ? ምኽንያቱ ብእንግሊሽ ኢኻ ትመሃሮ፣ እቲ ካብ ሻድሻይ ንላዕሊ ከም ወይ ኣብ ዓድና ንፈልጦ ማለት እዩ። ምኣተኻ ዶ? ትኽኢልካ 10ይ ገለ ምኣተኻ ዶ? ምስቲ ብቕዓት ናትካ? 10ይ እኳ ይብልኒ፣ ምናልባት ታሽዓይ ገለ ምኣተኹ። እንግሊሽ ኣብ ኤርትራስ ነዊሕ ኢና ተማሂርናዮ ነው፣ ግን ከምዚ ናይ ቤት ትምህርቲ ቋንቋ ጥራይ እዩ። ኣብ ህይወትካ ስለ ዘይጥቀመሉ፣ ኣለዋ እተን ፍሉያት ትጥቀመለን 20፣ 30፣ 100 ቃላት ዝኾነ፣ ግን ከምዚ ፍሉሲች ዝኾነ ወይ ንጹር ዝኾነ ትግርኛ፣ እንግሊሽ ትዛረብ ኒሆነ። ስለዚ ታሽዓይ ምናልባት ምተመለስኩ ይብል፣ ሻምናይ እኳ ዘይኮነ ታሽዓይ ግን ምተመለስኩ ይብል። ግርም። ስለዚ እዛ መልእኽቲ ነዞም ኣብ እንግሊዝ ምኽንያት ናይ ቋንቋ ዝገብሩ ዘለዉ ሲ ዳርጋ ሰይርካዮም ኢኻ እማ። ኖ ቋንቋ ሓድሽ እንድዩ፣ ኮይንና እንድዩ፣ ኣብ ስዊደን ኢና ዘለና፣ ከመይ ጌርና ተመሊሳ ክንምሃሮ ገለ ዝብሉ ሲ ይከኣል ምዃኑ ኢኻ ትነግረና ዘለኻ። ስለዚ ዝፀዓረ ይዕወት፣ በቃ እውን ኣብ መንገዲ ዓወት ጀሚርካ ዋላ 2 ዓመት 3 ዓመት ንድሕሪት ተመሊስካ ዋላ ንምንታይ ሻድሻይ ክፍሊ ተመሊስካስ ነቲ ቋንቋ ኣፅኒዕካ ደን ስጋብ 12 ክፍሊ ወዲእካ፣ ሶሪ፣ 13 ክፍሊ። 13፣ 13 እያ። 13 ማለት ከምዚ ንሕና ሃይ ስኩል ምውዳእ ማለት እያ። ከምኡ ኢና ክንጭርሻ። ትኽክል። 13 ሕጂ ነቲ ዩኒቨርሲቲ ዝእትወካ ወረቐት ዝወሃበካ እንድዩ። ሶ ኣብ ኤርትራስ 11 ወይ ሳዋ እዩ ዝኸውን ዘሎ ማለት እዩ። ሳዋ ምስ ወዳእኻ ኢኻ መስለኒ ናብቲ ኮሌጅ መእተዊ ወረቐት ዝወሃበካ። ሶ ከም ሳዋ ይኸውን ኣሎ ማለት እዩ። ሕጂ ሳዋ ሕጂ ተቐይሩ ባኹም፣ ኣባና እኳ ሳዋ ኣይነበረን። ሕጂ 11 ማትሪክ ትኸይድ፣ ንሕና ከምኡ ኢና ንፈልጥ ነርና። ኦኬ፣ ስለዚ 13 ምስ ወዳእካ ምናልባት ነዚ መንእሰይና፣ ብዙሕ መንእሰይ ኣብዚ ናትካ ክሊ ዕድመ ስለ ዘሎ፣ ከምዚ ከም ናይ ኤርትራ ይወስዶ እዩ። ሶ 13 ምስ ወዳእካ፣ ሃይ ስኩል ምስ ወዳእካ ሲ ንሕና ኣነ ደስ በለስ ብማትሪክ ኢኻ ትሓልፍ ናብቲ ኮሌጅ ትከይድ። ትኽክል። እሞ ኣብ ጀርመን እዚ ዓይነት ብድሆታት ኣለዎ ድዩ? እዎ ኣለዎ። ኣብ መወዳእታ ሕጂ ከመይ እቲ ትምህርቲ ዝመቃቐል፣ ካብ 0 ክሳብ 10 ዘሎ ኖርማል ትምህርቲ ማለት እዩ። ልክዕ ከም ኣብ ኤርትራ ከምዚ ናይ 40 ፈተና ትገብሮ፣ ናይ 40 እኳ ፈተና ተዘይኮነ ኣብቲ ሙሉእ ዓመት ተፈታተን ኖርማል ትሓልፍ ማለት እዩ። ካብ 11 ክሳብ 13 ክፍሊ ዘሎ ትምሃር ትምሃር ትምሃር፣ ወላ ኣብቲ ዓመታዊ ኣብ ጎኒ ጎኒ ኣብ መንጎ መንጎ ትፍተን እንዲኻ። ኣብ መወዳእታ ግን ኣቢቱር ዝበሃል ኣሎ። ከምዚ ማትሪክ ዓይነት ማለት እዩ። ናይዚ 3 ዓመት ዝሓለፈ ካብ 11 ክሳብ 13 ዝተምሃርካዮ ዝተጠርነፈ ፈተና ዝመፅእ ኣሎ ማለት እዩ። ሶ ናይ 3 ዓመት ዝተምሃርካዮ ኣብ መወዳእታ ንስኻ ትመርፀን ሳብጀክታት ኣለዎ። ኣብኡ ድማ ሽቬርፑንክት ወይ እቲ ናትካ ረዚን ክሳይ ይኾን ማለት እዩ። ብአን መጠን ድማ ትፍተን ማለት እዩ። ክንደይ ፈተናታት ትወስድ? ለሰይ ንሕና ኣብ ኤርትራ ከም ትፈልጦ ኩሉ ዓይነት ፈተና ኢኻ ትወስድ። ክንደይ ፈተናታት፣ ክንደይ ይኾን ፈተና ትወስድ? ለሰይ ናይ ቁፅሪ ትወስድ፣ ናይ ፊዚክስ ትወስድ፣ ናይ እንግሊሽ ትወስድ ንበሎ ኣብ ኤርትራ ማለት እዩ። ከምኡ ኣለዎ ዶ? ናምበር ደስ ዝበለካ ክልተ ፈተና፣ ሰለስተ ፈተና ክንደይ ይኾን ትወስድ? ዲፐንድ ናትካ ፕሮፌሽን ከምኡ ዝበልካዮ ፕላን እውን ክህልዎ ክእል እንድዩ። ትኽክል እያ። ሕጂ ከምቲ እቲ ኣብ መወዳእታ ሰለስተ ሳብጀክት እንዲኻ ትመርፅ፣ እቲ ናትካ ከበድቲ ክኾነልካ ትመርፅን። ናተይ ንኣብነት ቁፅሪ፣ ብዛዕባ ናይ ፖለቲክ፣ ብዛዕባ ናይ ኢኮኖሚ ገለገለ ነይረ ማለት እዩ፣ ሰለስተ ማለት እዩ። ገሊኦም ካልኦ እንግሊሽ ገለገለ ዝወስዱ ማለት እዩ። ኣብዘን ሰለስተ ዝመረፅካየን ናይዘን 3 ዓመት ዝተምሃርካዮ ካብ 11 ክሳብ 13 ኩሉ ዝተምሃርካዮ ፅማቕ ፈተና ይመፀካ ማለት እዩ። እቲ ካልእ ሰብጀክታት ሕጂ ኣይትመሃሮ ማለት ኣይኮነን። ንበዓል ዶች ድዩ ናይ ካልእ ካልእ ኤርድኩንደ ድዩ ገለገለ ዝተፈላለየ ብዙሕ ሳብጀክታት ኣሎ። ንኩሉ እውን ትፍተኖ ኢኻ፣ ግን ኣብ መወዳእታ እቲ ከቢድ ፈተናስ ኣይብልካን። ኣብ ዓመታዊ እዩ፣ ኣብ ዓመት ኣርባዕተ ግዜ ድዩ ገለ ቀለልቲ ፈተናታት መፅኻ ማለት እዩ ኣብኡ ኣብተን ሳብጀክት እቲአን። ፅቡቅ። ምትራፍ ዝበሃል ኣሎ፣ ራይት? ንሕና ማትሪክ እንድሕር ተሪፍካ ትውዳእ ማለት እዩ። ኣብ ጀርመን ከ ለሰይ እንተተሪፍካ፣ ንኣብነት ኣብ ዘለኹ ዓዲ ኣብ ዩኤስ እንታይ እዩ፣ ዋላ ነቲ ናይ ኮሌጅ ሌቨል መሕለፊ ዋላ ትረፍ ደኣ እምበር ተመሊስካ ደጊምካ ድሕሪ 3 ወርሒ 6 ወርሒ ኤኒ ታይም ደጋጊምካ ደጊምካ ክትሓልፎ ትኽእል ኢኻ፣ ነቲ ሪኳየር ዝገብሩኻ ናብቲ መእተዊ ኮሌጅ ማለት እዩ። ኣብ ጀርመን ከ ዋላስ ከምዛ ናይ ዓድና ድያ ተሪፍካ ድያ ትኸውን፣ ዋላስ ዕድል ይወሃበካ እዩ ካልኣይ ሳልሳይ ራብዓይ ወትኤቨር ንክትብል ነዚ መንእሰይ ማለት እዩ? ሕጂ ኣይትሕስቦኒ፣ ዳርጋ 3 ዓመት እንዲ ገይሮ ካብቲ ትምህርቲ ካብ ዝሓልፎ። ዕድል ገይረ ኣነ ንባዕለይ ኣይተረፍኩን። ስለዚ ምስ ተረፍካ ከመይ ዝኸውን ፅቡቅ ራሳ ኣይዝክሮን እዩ። ያ ግን ተዘይተጋጊ ዕድል ውቡኻ ይመስለን። ተዘይተጋጊ ካልኣይ ግዜ ትፍትን ወይ ሳልሳይ ግዜ ትፍትን ትኽእል እያ። ግን ከም ዝበልኩኻ እዩ፣ 3 ዓመት ተፈቲንካ፣ 3 ዓመት ተማሂርካ እንድሕር ተሪፍካስ እንደገና ነቲ 3 ዓመት እንድሕር ክትደግሞ ኮንካሲ ንባዕልኻ እውን ከምዚ ሞቲቬሽን ኣይህበካን እዩ ወይ እቲ ግዜ እውን ይኸደካ ኣሎ ነው። ነታ ፈተና እዩ ኤማ፣ ነታ ፋይናል ፈተና ትገብረላ። ነቲ ናይ 3 ዓመት ሙሉእ 3 ዓመት ተመሊስካ ዘይኮንካ ክትመሃሮ፣ ስለዚ ነታ መሕለፊ ዝበልናያ ኮሌጅ ንመእተዊ ዝበልናያ ከምኡስ የለን መስለን ተይሳጊ። ግን ቁሩብ ነዊሕ ግዜ ገይሩ እዩ። ክትሓልፎ እውን ትኽእል ኢኻ። ከምዚ ርዳእኒ ዘሎ ሲ ዝኸብደካ ኣይኮነን፣ ቀሊል እዩ። ዋላ ሓንቲ ኖርማል ሲ ስለ ዝተምሃርካ 3 ዓመት ወይ ከዓ 13 ክፍሊ ዝወዳእካስ ዘዳልወልካ ፈተናስ ዳርጋስ ክትሓልፎ ትኽእል ኢኻ። ስሙዝ ዓይነት እዩ ማለት እዩ እቲ ካሪክለም። ይከኣል እዩ፣ ይከኣል እዩ። መብዛሕትኦም እውን ይሓልፉ እዮም። ምናልባት ተተሪፍካ እውን ክሳብ 12 ክፍሊ ጥራይ እውን ክትገድፎ ትኽእል ኢኻ። እታ 13 ከም ዘይተምሃርካያ ክሳብ ከም 12 ጥራይ ዝተመረቕካ ጌርካ እውን ትወስዳ ትኽእል ኢኻ። ካልእ ወረቐት እዩ ዝህበካ፣ ናብ ካልእ ነገራት ክትኣትዩ ዘፍቅደልካ። ልክዕ ከምቲ ናትና ኣይኮነን፣ ከምቲ 13 ዝተመረቕካ ኣይኮነን ወይ ዝዓፀኻ ኣይኮነን፣ ግን ካብ ጥራይ ኢድካ ተረፍሲ ከም 12 ከም ዝወዳእካ እውን ክምዝገበልካ ይከኣል እዩ ማለት እዩ። ዋ፣ ፅብቕቲ። ብኸመይ መሪፅካ ኢኮኖሚስት ንክትከውን ማለት ኢኮኖሚካል ኢንጂነሪንግ ዝኸውን ዘሎ ክላስካ ትምህርትኻ ራይት ፊልድ ናትካ ሳልሳይ ዓመት ተምሃራይ ኢኻ ዘለኻ። ብኸመይ መሪፅካዮ እስኪ ቁሩብ ብጣዕሚ ፅቡቅ ሳብጀክት ስለ ዝኾነ እዩ ፅቡቅ ዝግበረሉ ገንዘብ እውን። ትክክል እያ። ሶ ብጀርመን እቲ ዝመሃረሉ ዘለኹ ቪርቻፍትስኢንጂኒየር ዝበሃል ብቋንቋ ናትኩም ከዓ ኢኮኖሚካል ኢንጂነር ይመስለኒ ዝኸውን ዘሎ። እቲ ዝመረፅኩሉ ምክንያት ከምዚ ክመርፅ ኣይከኣልኩን ሓቂ ዘረባ ከምዚ ክውስን ኣይከኣልኩን ናይ ኢኮኖሚ ዶ ክወስድ ወይስ ናይ ኢንጂነሪንግ ጥራይሲ ኢለ ክውስን ኣይከኣልኩን። ኣብ ቁልዕነተይ ቀደም ይዝከረኒ ከምዚ ናይ እንዳ ኣብ ጎረቤትና ነይሩ ናይ ሓፂን ገለ ክሳይ ዝፀርቡ ገለ መለ ብከምኡ ሕጂ እቲ ናይ ኢንጂነሪንግ ክሳይሲ ናይ ብቁልዕነተይ ዝፈትዎ ዝነበርኩ ማለት እዩ። ኣብዚ ዓዲ ምስ ወፃእኩ ከዓ ብዛዕባ ናይ ቁጠባ ገለ ገለ ክስሕበኒ ጀሚሩ። ብከምኡ ሽዑ ብከመይ ገይረ ከዛምዶ ይኽእል ገለ ኢለ ወሲነ ኣማሲኡ ድማ ነዚኣ ምስ ረኸብኳ ንዓ ብኣ መሪፀ ማለት እዩ። Well, good. ፅቡቅ ፊልድ by the way. I like it. Okay. So ኤማ ኣብ ስደት ኣለኻ ትመሃር ኣለኻ ክላሳት ክልተ ሰለስተ ክላስ ትወስድ ኣብ ሰሚስተር ከምኡታት እዩ እቲ ህይወት ማለት እዩ። እንደገና ከዓ ማዕሮ ማዕሮ ከዓ ክትሰርሕ ኣለካ፣ ገዛ ክራይ ክትከፍል ኣለካ፣ ስድራ ኣለውካ ትናበለካ ነዛ ነብስኻ እውን ክትነብር ማለት እዩ። እስኪ ንገረኒ ኤማ እዚታት ከመይ ጌርካ ማነጅ ትገብሮ ነቲ ግዜኻ ነቲ ታይምካ በቲ ትምህርቲ በቲ ስራሕ እውን ናይ ሪል እስቴት ብሮከር ክንብለካ ኢና ሕጂ ድሓን። So is that okay ማለት ከመይ እቲ ታይም ንዓኻ ዝኣኽለልካ? ዝኾነ ሰብሲ ኖ ኣነ 8 ሰዓት ሰሪሐ ይኣኽለኒ ይብለካ ገለ ሰባት፣ ግን ንዓና ከምዘን ትፈልጠን 24 ሰዓት እየን ዘለዋና። እተን 8 ሰዓት ክትሰርሐን ትኽእል፣ እተን 8 ሰዓት ከዓ ክትመሃረን ዕዮ ገዛኻን ዕዮ ገዛኻ ትምህርቲ ምዝንጋዕ ክትገብረን ትኽእል። እንደገና እተን ኣናዘር ካልእ ሸሞንተ ከዓ ናይ ድቃስካ ክኾና ይኽእላ። So how ከመይ ጌርካ ከ ማነጅ ትገብሮ? እስኪ ንእሽተይ ኣብኡ መሃረና። እቲ ናይ ዩኒቨርሲቲ ፅቡቅ ነገር እንታይ እዩ መሲልካ ከምዚ ናይ ቤት ትምህርቲ ኣይኮነን። እቲ ነቲ ክላስ ንክትሰምዖ ወይ ንክትሪኦ ዝግድደካ ሰብ የለን። መብዛሕትኡ ግዜ ብፍላይ ኣብዚ ግዜ እዚ ድማ ብቪድዮ ዝምላእ እዩ። ስለዚ ከም ገለ ኮይኑ ምስቲ ናይ ስራሕ ድዩ ምስቲ ናይ ስድራ ድዩ ግዜ ዘይረኺብካ እንድሕር ነቲ ክላስ ብላይፍ ኬድካ ክትሪኦ እንድሕር ዘይክኢልካ ተመሊስካ ብቪድዮ ክትሪኦ ትኽእል ኢኻ ማለት እዩ። እዚ እቲ ሓንቲ እቲ ዓቢ ንዓይ ዝጠቕመኒ ዘሎ ኣብዚ ግዜ እዩ። ተመሊሰ ዋላ ፍርቂ ለይቲ ይኹን ዋላ ሰዓት 2 ይኹን ብዘየገድስ ክሪኦ ከም ዝኽእል ማለት እዩ። ኣብቲ ግዜ ዝረኽበሉ ሹር ኣብኡ ከይደ ኣብቲ ናት ኣብኡ ከይደ ክሪኦ ይፍትን። ኣብዚ ግዜ እዚ ግን ምስ ስራሕ ሓቂ ዘረባ መብዛሕትኡ ኣብ ኦንላይን እየ ዝሪኦ ዘለኹ። ኣብቲ ዩኒቨርሲቲ ብዙሕ ግዜ ከይደ ዘለኹ ማለት እዩ። ኣብቲ ፈተና ኢኻ ግድን ኣብኡ ክትከይድ ዘለካ። ስለዚ ብከምዚ ኣነ ይሓልፎ ኣለኹ ማለት እዩ። ስለዚስ እቲ ትወስዶ ክላስ ኣብ ናይ ባዕልኻ ግዜ እዩ ዝግመት ማለት እዩ። ባዕልኻ ከምና ቦርሳ ኣልዒልካ ከይድካ ኣብኣ ካብ ሰዓት 7 ስጋብ ሰዓት 1 ወይ ስጋብ ሰዓት 2 ትውዕለሉ የለን። ሞስትሊ ኦንላይን ኢኻ ትወስዶ ዘለኻ እቲ ክላስ። ኦንላይን ክላስ ክሳብ ዝኾነ ኣብ ገዛኻ ኣብ ግዜ ናትካ ኢኻ ዕዮ ገዛኻ ትሰርሕ፣ ኣብ ግዜ ናትካ ኢኻ ተፅንዕ። ልክዕ ከምኡ እዩ። ከምዚ ናይ ዩኤስኤ ስታይል እውን ከምኡ እዩ። ክልተ ክላስ ሰለስተ ክላስ ትወስድ፣ then ኦንላይን ትወስዶ። ተደሊኻ ኸዓ ናብቲ ቤት ትምህርቲ ትኸይድ ሰዓትን ፈረቓን ንሓንቲ ክላስ። ትክክል ትክክል ያ። እዚ ከዓ እቲ ፅቡቅ እቲ ዝግድደካ ሰብ የለን። ከምዚ ኣብኡ ግድን ክመፅእ ኣለካ ዝብለካ ሰብ የለን። እታ ንዓኻ ትግደድ ንእሲ እታ ፈተና ክትሓልፋ ጥራይ እምበረይ ተደሊኻ ምፃእ ተደሊኻ ኣይትምፃእ ተደሊኻ ስታይ ግበር ተደሊኻ ኣይትግበር ዝግድደካ ሰብ የለን ማለት እዩ። ኩሉ ሰብ ኣብ ርእሲኻ ባዕልኻ ኢኻ እቲ ማናጅ ክትገብሮ ዘለካ። ከምዚ ቀደም ንገብሮ እናሓበርና ኣማኒኤል ኣለኻ ዶ መፂኻ ዶ እናበልና ቲክ ንገብሮ ነበርና ኣብ ትምህርቲ ገለመለ እሱስ የለን ማለት እዩ። ስለዚ ፅቡቅ ያ። እዚ እንታይ ይመስልካ? ብዙሕ ኣሎ፣ ብዙሕ መንእሰይ ክንዳኻ ይኾኑ ካባኻ ዓብዩ ካባኻ ዝንእሱ ዝእግመና እዩ እዚ ጉዳይ ብጣዕሚ ናይ ትምህርቲ ማለት ኣዝዩ ዝእግመና እዩ። ኣነ ኣብዚ ቁሩብ ነዊሕ ግዜ ወሲደልካ ኣለኹ። እቲ ቀንዲ ኣርእስትና ክንኣትዎ ኢና። ዝእግመና ክሳብ ዝኾነ እዩ ካባ ብዙሕ ንሓተካ ዘለና እውን ብዙሕ ትምህረና ስለ ዘለኻ እዚ ምዃኑ ኢኻ ትነግረና ዘለኻ። ኣነስ ቀሊል ኢኻ ትብለና ዘለኻ። ኤማስ ራእይዎ ይሰርሕ ኣሎ፣ መንእሰይ እዩ፣ ከማና ንጥፈታት ኣለዎ፣ ሓላፍነት ኣለዎ፣ ምዝንጋዕ ይደሊ፣ ግን ንኩሉ በዲህዎስ ይኸይድ ኣሎ። ኢኮኖሚስት የፅንዕ ኣሎ ሳልሳይ ዓመት። ሆፕ መዓስ መደብ ኣለካ ክትምረቕ ኤማ? ሶ ከምቲ ፕሮግራም ተታሒዙ ዘሎ ናብ ዝመፅእ ዘሎ ዓመት እዩ ዘሎ፣ ግን ያ ንሪኦ ማለት እዩ። መን ኣምላኽ ድውስኖ ነው። Thank you። ዋላ ሓንቲ ማለት ንዓመታ ዋላ እንተዘይተመረቅካ ኣብ 2025 ዋላ እንተመጠጥካዮ ሽግር የለን። እንዳሰራሕካ እንዳተምሃርካን ኩሉ እንዳገበርካ ትኸይድ ኣለኻ። ከምዚ ስታይል ጥራይ ኣብ ሓደ ትምህርቲ ጥራይ እንተኾንካ of course 4 ዓመት ኣድልየካ ንዓን ክትውድእኻ። ንስኻ ግን you have two things፣ ክልተ እዩ ዘለካ ኣብ ኢድካ ማለት እዩ፣ ስራሕ ትምህርትን ናብራን ማለት እዩ። ፅቡቅ። እቲ ስራሕካ እስኪ ብዛዕባ እቲ ስራሕካ በል ኣላልየና። እንታይ እቲ ስራሕካ? ንስኻ ከም ደላላ ኢና ክንብለካ። እስኪ እቲ ናይ ሪል እስቴት ዝበሃል ስራሕ ኢና ክንኣቱ ሕጂ። ፅቡቅ ጌርካ ኣመቂርካ ክትርእየና ኸ እንታይ ስራሕካ ኤማ? ምናልባት ብዛዕባኡ እንተሊካ እውን ሰብና እውን ክፈልጠካ እዩ። ዝኩሉ መንእሰይ እውን ክርእየካ ይደሊ ኣብ ጀርመን ዘሎ ክትሕግዞ ኢኻ። ብዛዕባኻ ብኸመይ እውን ይረኽቡኻ? እዚ ኩሉ እንተሊካ እሞ ሸር ግበረና። ደን ሽዑ ናብኡ ክንኣቱ ኢና። ትኽክል እያ። So ኣብታ ብኸመይ ይረኽቡኻ ንትብል ሕቶ ንእሽተይ ዘዳለኽዋ ነገር ኣላ። ሆፕፉሊ ትሪኣ ትህሉ ሕጂ። የስ። So ብከምዚ ብቴሌፎን ክረኽቡኒ ይኽእሉ እዮም፣ ብዋትስኣፕ ወይ እውን ኣብ ኢንስታግራምን ብዙሕ ግዜ ቪድዮ ዘርጊሐ ብዛዕባ ናይ ሽቶያ ማለት ታክስ ናይ ገዛውቲ ከመይ ጌርካ ትገዝእ ገለገለ ንዝብል ቁሩብ ሓበሬታት ይህብ እየ። So ኣብ ኢንስታግራም ክረኽቡኒ ይኽእሉ እዮም። ዌብሳይት እውን ብከምዚ ክረኽቡኒ ይኽእሉ እዮም ማለት እዩ። ብሕፅር ዝበለ ነቲ ብኸመይ ይረኽቡኻ ንዝብል ሕቶ ማለት እዩ። ነታ ንስኻ እንታይ ኢኻ ትሰርሕ ንዝበልካያ፣ ከም ዝበልካያ መቸም ኣብ ናይ ምድላል ወይ ሽያጥን ገዛእን ናይ ምርኻብ ዘሎ ስራሕ ዝነጥፍ። ሕጂ ኣብ ናይ ገዛ ነገር ክልተ ነገር እንተሎ፣ እቲ ሓደ ገዛ ገዚእኻ ባዕልኻ ክትነብረሉ፣ እቲ ሓደ ድማ ገዛ ገዚእኻ ከተካርዮ እዩ። ስለዚ ኣነ ትሰርሓሉ ወይ ኣብቲ ዝነጥፈሉ ኣነ ገዛ ገዚእኻ ነተካርዮ ወይ ከምዚ ናይ ቢዝነስ ወይ ንስራሕ ነትጥቀመሉ እዩ ማለት እዩ። እቲ ዝኣተኹሉ ምኽንያት ከዓኒ መብዛሕትኦም ኣዕሩኽተይ ወይ ብዙሓት ካብቶም ኣነ ዝፈልጦም ጀርመን ኣዕሩኽተይ ኣብ ከምኡ ስለ ዝሰርሑ፣ ንባዕሎም እውን ገዛ ወነንቲ ስለ ዝኾኑ፣ ብከምዚ እውን ገዚኦም ስለ ዘካርዩ እቲ መንገዲ ስለ ዝረኣኹዎ ዋው ስለምንታይ ኣነ ዘይፍትን ነቶም ዘይፈልጥዎ ኣሕዋትና ወይ ነቶም ዘይፈልጥዎ ደቂ ዓድና ከዓ ስለምንታይ ዘይርእዮም ብዝብል ተበግሶ እዩ ማለት እዩ። ያ። ፅቡቅ። ስለዚስ ስራሕካ ኦፍኮርስ ክልተ ዓይነት ዝፈላለ ከም ወይ ዝበለና ናትካ ስራሕ ግን ብሕጂ ትሰርሓ ዘለካ ወይ ከዓ ከም ብሮከር ከም ደላላይ ኮንካ ትሰርሓ ዘለካስ ሓደ ሰብ ከመይ ገይሩ ገዛ ገዚኡ ንዘካርያ ኢንቨስት ዝገብር ወፍሪ ናብ ገዛ ዝገብር ማለት እዩ። ትኽክል፣ ያ፣ ትኽክል። ስራሕ ኢና ሒዝና ክንከይድ ማለት እዩ። ስለዚ ብጣዕሚ ፅቡቅ እዩ። So ምስኡ ዝተኣሰር ክሳብ ዝኾነ እንታይ ኢሎም ካብ ሕቶታት ናይቲ ኣብ ትማሊ ዝኣተወ ኣብቲ ዩቱብ ካብኡ እየ ክሓተካ። ኣብኡ ብዙሓት እዮም ሓቲቶም ዘለዉ። ብዙሓት ደኣ ሕቶት እምበር ኣሕዋት ኣሎ መዓት ዝኾነ ሕቶ ኢኹም ሓቲትኩም ዘለኹም። ሜይቢ ካልኣይ መዓልቲ ንኤማ ክንልምኖ ኢና ክመፅእ፣ ካልኣይ መዓልቲ ክደግመና እምበር ውሕድ ሕቶ ኢና ሒዝና መፂና ዘለና ምስቲ ግዜ ማለት እዩ። ዘይተመለሰ ሕቶኹም እንተልዩ ተመሊስኩም ኣብኡ ክትመፁ ኢኹም። እንታይ ኢሉ ገለ ዝሓተትዋ ኣብዚኣ፣ ገዛ እንተገዚእካ ክትሸጦ ከለኻ ክንደይ ታክስ ትኸፍለሉ ወይ ከዓ ግብሪ ትኸፍለሉ? ትኽክል። ሕጂ እታ ገዛ ገዚእና ኢና ዘለና፣ ኦልሬዲ ገዚእናስ ንሸጣ ኢና ዘለና ማለት እዩ። So ኣብዚ እቲ ወሳኒ እቲ ግዜ እዩ። ሎሚ ገዚእኻ ንኣብነት ኣነ ኣብቲ ዝሰርሓሉ ገዛ ገዚእኻ እንድሕር ኣካሪኻ ከም ናይ ቢዝነስ እንድሕር ሓሲብካያ ወይ ከምዚ ናይ ኢንቨስት እንድሕር ሓሲብካያ ሎሚ ገዚእኻ ን10 ዓመት እንድሕር ሒዝካያ ድሕሪ 10 ዓመት እንድሕር ሸጥካያ ወላ ሓንቲ ሽቶ ኣይትኸፍልን ኢኻ ወይ እቲ ታክስ ኣይትኸፍልን ኢኻ ማለት እዩ። እዚ እውን ካብ ካልእ ሃገራት ናይ ጀርመን ፍልይ ዘብለና እየ ዝብል ተሳጊ ኣብ ካልእ ሃገራት ከም ዝዳርጋ የለን መስለኒ። ቅድሚኡ እንተሸጥካያ ግን ንኣብነት 9 ዓመት ጥራይ እንተሒዝካያ ድሕሪ 9 ዓመት እንድሕር ሸጥካያ እቲ ትኸስበሉ ዘለኻ መኽሰብ ልክዕ ከም ኣታዊኻ ኮይኑ ኣብቲ ብስራሕ ዝመፀካ ኣታዊ ተደሚሩ ልክዕ ከምቲ ናይ ስራሕካ ሽቶያ ትኸፍል ወይ ናይ ስራሕካ ቀረፅ ትኸፍል ኣብኡ ይቑረፀካ ማለት እዩ። So 20 ፐርሰንት 30 ፐርሰንት ድሕር ታክስ ትኸፍል ኮንካ ካብቲ ዝኸሰብካሉ 30 ፐርሰንት 20 ፐርሰንት ድማ ቀረፅ ትኸፍል ማለት እዩ። 10 ዓመት ተፀኒሕካ ግን ናፃ ኣለኻ ማለት እዩ። ዋው፣ ፅቡቅ። ስለዚ እዚ ከምኡ ኣብ ካልእ ከምኡ ዝበልካ በበይኑ ሕጊ እዩ ዘለዎ። ስለዚ እታ ገዛ ንኽራይ ኢልካ ዘምፀኻያ ስጋብ 10 ዓመት እንድሕር ሒዝካያ ፀኒሕካ ድሕሪ 10 ዓመት እንድሕር መደብ ጌርካ ክትሸጣስ ታክሲ ዝኾነ ግብሪ ኣይትኸፍልን ማለት እዩ። ዚሮ ኢና ንብል ዘለና። ትኽክል፣ ያ፣ 50 ሽሕ ዲኻ 100 ሽሕ ዲኻ 200 ሽሕ ዲኻ ከከም ዝኸሰብካላ ዚሮ ኣለኻ ማለት እዩ። ዋላ 300 ክሰብስ ትኸፍለላ ግብሪ የብልካ እንድሕር 10 ዓመት። ቅድሚ 10 ዓመት እንድሕር ኮይኑ ግን በቲ ናትካ ኣታውን በቲ ናትካ ብሬክዳውን ብኡ ኣኮርዲንግ ናቱ ትኸፍል ማለት እዩ። ፅቡቅ። እስኪ ንእሽተይ ብዛዕባ እቲ ታክሲ ንእሽተይ በለና ቅድሚ ናብቲ ካልእ ሕቶ ምኻድና። ብዙሓት ተኸታተልቲ ናይዚ ፊደል ፋይናንስ እንታይ እቲ ታክሲ ናይ ጀርመን ገሊኦም ክሓቱኻ ከሎ ሕውስውስ ይብለካ እዩ። So እስኪ ንእሽተይ ካብ ተመክሮኻ እውን ኣብኡታት ንሰባት ትሕግዝ ስለ ዝነበርካ ብናትካ ቮለንታሪ ማለት እዩ። እስኪ ንእሽተይ ብዛዕባ እቲ ታክሲ ኣብኡ ከለኻ ህረመልና እሞ ናብቲ ካልእ ሕቶታት ናብቲ ናይ ገዛ ክንቅፅል ኢና። ትኽክል። So ቀዳምነት ኣነ ሽቶያ በራት ኣይኮንኩን ወይ ከምዚ ብከምኡ ዝተመረቕኩ ሰብ ኣይኮንኩን ነቲ ብዛዕባ ናይ ሽቶያ። ስለዚ ኣብዚ ዝህበኩም ካብቲ ምኽረይ ወይ ካብቲ ተመኩረይ ዝፈልጦ እዩ እምበር ዝተመረቕኩሉ ጉዳይ ኣይኮነን። ሕጂ ናይ ሽቶያ ነገር መብዛሕትኡ ብዛ ዓዲ ንኸፍሎ ንሕና እቲ ሶሲያል ኣብጋብን ዝበሃል፣ መቸም እቶም ጀርመን ዝዛረቡ ድሓን ወይ እቶም ጀርመን ቁሩብ ዝርድኡ ክርድኡን እዮም። ንበዓል ክራንክንፈዚሸሩንግ፣ ኣርባይትሎዝንፈዚሸሩንግ፣ ፍሌገፈዚሸሩንግ፣ እዚ ኩሉ እቲ ቀንዲ ዝበልዓካ። ተወሳኺ ድማ ቀረፃ ኣለካ እቲ ሽቶያ ማለት እዩ። ስለዚ እቲ ሽቶያ ምኽፋልካ ኣይተረፈካን። እንታይ ኢኻ ክትገብር ትኽእል? ነቲ ሽቶያስ ብዝተሓተ ክትገብሮ ምኽኣል እዩ። ነዚ ድማ ንኩሉ ንስራሕ ኢልካ ተውፅኦ ነገራት፣ ጫማ ድዩ፣ ቆቢዕ ድዩ፣ ዋላ ዳ ካልሲ ይኹን ማልያ ድዩ፣ ኩሉ ተውፅኦ ዘበለ እቲ ረሲቱ ክትሕዝዎ ኣለኩም። ኣብ መወዳእታ ዓመት ሽዑ እቲ ሽቶያ ኤርክሌሩንግ ክትገብሩ ከለኹም ወይ እቲ ታክስ እንታይ ዝበሃል ክትገብሩ ከለኹም ምስኡ ኣብዘትስን ክትገብሩ ስለ ትኽእሉ ማለት እዩ። ብተወሳኺ ካብ ስራሕ መንገዲ ካብ ገዛኹም ንስራሕ ልዕሊ 20 ኪሎ ሜተር እንድሕር ኮይኑ፣ ብፍላይ ንሱ እውን ካብ 0 ክሳብ 20 ኪሎ ሜተር ዘሎ ብ1 ኪሎ ሜተር ብ30 ሳንቲም እንዳፀብፀብካ ኣብቲ ሽቶያ ኤርክሌሩንግ ክትምዝግቦ ትኽእል ኢኻ ማለት እዩ። ካብ 20 ንላዕሊ ዘሎ ኪሎ ሜተር ድማ ብ38 ሰንት ፕሮ ኪሎ ሜተር እንዳፀብፀብካ ኣብዘትስን ክትገብሮ ትኽእል ኢኻ ማለት እዩ። ብተወሳኺ ሕጂ ናይ ሽቶያ ነገር ዓቢ ርእስቲ እንዲ ኣብ 2-3 ደቂቕ ዝወሰን ኣይኮነን። ንቁሩብ ንእሽተይ ምኽሪ እየ ዝህብ ዘለኹ። ብተወሳኺ ድማ ከምዚ ኣብ ገዛኹም ዝኾነ ነገር እንተ ኣመዓራሪኹም ድዮ ከምዚ ሃንድቬርካ ወይ ንዕኡ ክኢላታት ሰባት እንድሕር ፀዊዕኹም ዕሪኹሞ ካብቲ ዝኸፈልኩሞ 20 ፐርሰንት ኣብቲ ሽቶያ ክምለሰኩም ይኽእል እዩ። ስለዚ ብሓፈሻ ክብል ዘለኹስ ዝኾነ ይኹን ተውፅዎ ነገራት ረሲት ኣይትጉሓፍዎ። ነቲ ኣብቲ ሽቶያ ኤርክሌሩንግ ክትገብሩ ከለኹም ባዕልኹም እንተጌርኩሞ ኣብ ኢንተርነት ኢንፎርም ግበሩ። ነቶም ዝገብሩልኩም ሰባት ምናልባት ብካልእ ሰብ ተጌርኩሞ ከዓኒ ንኩሉ ምሃብዎም፣ እቲ ዘድልዮም ዘበሉ ኩሉ ክወስዱ እዮም። ብከምኡ ድማ እቲ ናትኩም ሽቶያ ትኸፍሎ ብዝተሓተ ክኸይድ ይኽእል ማለት እዩ። ወይ ከዓ ገዛ ገዚእካ ተካሪ ማለት እዩ። ኣብኡ ሽቶያ ይምለሰካ እዩ፣ ግን ዳሕራይ ንምለሰ ዳ እምበር። ሕጂ እዚ ንዝኾነ ሰብ እዩ ዝምልከት ማለት እዩ። እማ ሓቀይ ነቲ ዋላ ነዚ ናይ ገዛ ዝካረ ዝሃለዎ ንቢዝነስ ይሃለዎ ከምቲ ዘለና ርእሲ ዘይኮነስ ንዝኾነ ኣብቲ ዓዲ ሰሪሑ ዝነብር እሲ እዚ ኩሉ ዓይነት እዚ ክዳን ናይ ስራሕ ድዩ፣ ጫማ ናይ ስራሕ ድዩ፣ ናብቲ ስራሕ ዝኸደሉ ነዳዲ ድዩ፣ እዚ ኩሉ ታክስ ዲዳክሽን ይበሃል ባይ ዘ ወይ በዚ USA። ኩሉ እዚስ ተጓዳድሎ ኢኻ ካብቲ ታክስ ንኸይትኸፍለሉ ማለት እዩ። ትኽክል፣ ትኽክል። ከምኡ እውን ንበዓል እዚ ኢንሹራንስ ፈዚሸሩንግ፣ ገለገለ ሬችሹትስ ፈዚሸሩንግ፣ ኣርባይትሎዝን ፈዚሸሩንግ ፕሪቫት ትገብር ድሕር ኮንካ ማለት እዩ። ንሱ እውን ብመጠኑ ኣብዘትስን ክገብር ይከኣል እዩ፣ ወይ እቲ ታክስ ሪደክሽን ክትብሎ ዘለካ መስለኒ ከምኡ ክግበር ይከኣል እዩ ማለት እዩ። ስለዚ ፅብቕቲ ነጥቢ እያ ኣሕዋት፣ እዚኣ ኣብ ዳርጋ ብዙሓት የላን። እዛ ብልጫ ዝብለና ዘሎ እንታይ ኢኻ ጌርካ ዝተጠቀምካላ ረሲት ምሓዝ። ረሲት እንተሕር ሒዝኩማ ኣገዳሲ እዩ። እታ ረሲት ምስ ኣከብኩሞ ኩሉ ኣኪብካ ናብቲ ዝሰርሓልኩም ክኢላ ወይ ከዓ ኣካውንታንት ከይድኩም እተን ረሲት እተን ዝገበርኩምለን እንድሕር ኣርኢኹመን፣ ስለዚ ብኸምኡ ታክሲ ዝጎደለ ታክሲ ትኸፍሉ ማለት እዩ። ናይ ብሓቂ ፅቡቅ እዩ፣ ተጠቕሚ ፅቡቅ እዩ፣ ዝጎደለ ታክሲ ምኽፋል ማለት እዩ። ስለዚ እዚ ኣገዳሲ ነጥቢ እያ። ደሓን ካብ ከምኡ ዝበሎ ካልእ ክኢላ ፋይናንስ ኣብ ካልኡ ኣብቲ ዝምባለ ናቱ ገዛ ስለ ዝኾነ ናብኡ ክንኣቱ ኢና ማለት እዩ። ፅቡቅ ትምህርቲ። ንእግረ መንገደይ ምናልባት እውን ድሕር ስሕት ስሕት ኢለ እውን ኣብቲ ኢንስታግራም ከምዚ ይዝርግሕ እንድየ ብዛዕባ ናይ ሽቶያ እውን ቪድዮታት። ኣብቲ ኣማን ሪል ስቴት ዝብል ኣብቲ ኢንስታግራም ድሕር ረኺብኩሞ ናብኡ እውን ኦረዲ ዝዘርጋሕዎ ቪድዮታት ኣሎ፣ ንዑ ክትሪእዎ ትኽእሉ ኢኹም። ምናልባት ብሕጂ ንዝመፅእ እውን ገለ ኣለካ ዶ ካብኡ ሕጂ ክተርእየና ትኽእል? ናይ 1 ደቂቕ ናይ ገለ ኣለካ ዶ ቀረባ? ወይ ሕጅስ ሶሪ፣ ሕጅስ ኣብ ግሪፈራይት የለን፣ ሶሪ። ፀገም ኣይኮነን። ግን ከም ዝብለካ ኣብ ኢንስታግራም ስለ ዘሎ ኣብዚ ግዜ እዚ ኢንስታግራም ዘይብሉ ሰብ የለ ይብልኒ። ኣነ እኳ ስለዚ ያ እታ ናይ ኢንስታግራም ኣብኡ ብዙሕ ቪድዮታት ከም ዘለዎ እዩ ኣማን ዝጠቅስ ዘሎ። ኣብታ ናታ ዘላለየና እታ ናቱ ኢንስታግራም ሸር ግበራ ኣገን ኤማታ ኢንስታግራምካ እታ ናትካ ኣብኣ ከይድኩም ተመሊስኩም ንብዛዕባ እዚ ናይ ታክሲ ቁሩብ ኣፍልጦ ክህልወኩም ኣለዎ ዝብል ከም ጀስት ንመምሃሪ ዘቕረቦ ኣለዎ። ሸር ግበራ ኤማታ ናይ ኢንስታግራም ኢንፎርሜሽን ካ ኣገን እታ ናትካ ኮንታክት ትኽክል እያ። ኣብኩም ረኣይዎ። ደን ንህልኩም እታ ኢንስታግራም ኣማን ሪል ስቴት እያ ትብል። ብጣዕሚ ፅቡቅ ዝኾነ ትምህርቲ እቲ ተምፅዎ ዘሎ ነጥብታት ብዛዕባ ታክስ ዲዳክሽን ዝበሃል ብጣዕሚ ኣገዳሲ እዩ ኣሕዋት። እዚ ኣገዳሲ ቀሊል ካይመስለና ታክሲ ክትከፍል ኢኻ ትፋስካ ትወፅእ ማለት እዩ። ስለዚ ከመይ ጌርና ታክሲ ካይከፈልና ንነብር እዩ ኣማኑኤል ኤማ ዝምህረና ዘሎ። Thank you፣ ንዓ ተኸታተልዋ። ስለዚ ናብቲ ናይ ገዛ ኢና ክንምለስ። እንታይ ኢሉ እዩ ሓደ ሰብ ሓቲቱካ፣ ኣስማትኩም ኣይንጠቕሶን ዘለና እቶም ኣብዚ ዝሓተትኩም፣ ገዛ ክትገዝእ ክንደይ መበገሲ የድልየካ ኢሉ ሓቲቱና። So እቲ ሕቶታት ቁሩብ ክብድ እናበለኒ ከምዚ እቲ ፀገም ዘለካ ከምዚ እዚኣ ኢልካ ዘይትምለስ ሕቶታት ስለ ዝኾነ እዩ። ገዛ ክትገዝእ ተኾንካ፣ መብዛሕትኡ ግዜ ገዛ ገዚእኻ ንዓኻ ትቕመጠሉ እንድሕር ኮንካ፣ መብዛሕትኡ ግዜ 20% ኣምፅእ ይብሉኻ፣ ንዓኻ ትቕመጠሉ እንድሕር ኮንካ። ገዛ ገዚእኻ ተካርዮ ከምዚ ኣነ ዝሰርሖ እንድሕር ንኣብነት ኮይኑ ግን ብ0% ወይ ብ0 እውን ዝብገሱ ኣለዉ። So ኣብ በዛ ኣነ ዝሰርሖ ብዘይ መበገሲ እውን እቲ ገዛ ክገዝእዎ ይኽእሉ እዮም ማለት እዩ። መቸም ዳሕራይ ኣብቲ ፕረዘንቴሽን ክንምለሶ ኢና። ሕጂ ኣብቲ ናትካ ሹፋ ስኮር ኣብኡ ወሳኒ እዩ። እቲ ክሬዲት ስኮር ብኣኹም በሃል፣ ናትካ ኣታዊ፣ ናትካ ሲትዌሽን፣ ፋሚሊ ኣለካ ድዩ፣ ቆልዑ ኣለዉካ ድዮም፣ ካብቲ ገዛ መስካ ዝምገቡ ማለት እዩ። እቲ ዘለኻዮ ቦታ፣ እታ ገዛ ክትገዝኣ ወሲንካያ ዘለኻ ዘላቶ ቦታ፣ ኩሉ እዚ ወሳኒ ማለት እዩ። So እዚ ኢልካ ዝወሃብ መልሲ ኣይኮነን፣ ግን ንዓኹም ዝቕመጥሉ እንድሕር ኮንኩም፣ ብ20% ካብቲ ኖርማል ዋጋ ሕስብዎ። So ንኣብነት 200,000 እንድሕር ኮይና ሲ 20,000 ከድልየኩም እዩ ማለት እዩ። 40,000 ኮና ኣሎ ማለት እንተይዛግየ፣ 40,000 ብኸምኡ ድማ ንክፅብፅቦ ትኽእሉ ማለት እዩ። ወል፣ ስለዚስ ወይ ኣብ ክልተ ኢና ፈሊናየን ዘለና። ንትነብረላ ገዛ እንድሕር ትገዝእ ኣሊኻ፣ ክሳብ 20% ቅድመ ወይ ከዓ ዳውን ፔይመንት ከድልየካ እዩ ማለት እዩ። እንድሕር ንኽራይ ኮይና ኣብቲ ንስኻ ሞር ትሰርሓሉ ዘለኻ ርእስቲ ግን ኣነስ 0% ገይረ ገዛ ክገዝእ ይኽእል ኢኻ ትነግረኒ ዘለኻ ኤማ። ብ0 ዩሮ፣ 0% እኮ ይኮነ፣ 0 ዩሮ፣ ያ፣ ብዘይ መበገሲ። 0% ማለት እየ፣ ሶሪ፣ 0% እያ ዝብል ዘለኹ፣ ያ፣ ትኽክል፣ 0 ዩሮ ማለት። ካይከፈልኩስ ዝኾነ ዳውን ፔይመንት ካይከፈልኩስ ንሓንቲ ገዛ፣ ንገዛ ክራይ ትኸውን፣ ንኢንቨስቲንግ ትኸውን ወይ ከዓ ንወፍሪ ትኸውን ሲ ክገዝእ ይኽእል እየ። እዚ ናይ ካልእ ሰብ ገንዘብ ገይረስ ገዛ ክውንን ይጥቀም ኣለኹ ማለት እዩ። ትኽክል። ሕጂ እንታይ እዩ መሲልካ፣ እታ ገዛ፣ እታ ባንክ ንገዛ ኢላ ገንዘብ ክትለቃሓካ ከላ ንፁር ነገር እዩ፣ መክሰብ ስለ ዘለዋ እዩ። ትሚል ኣይኮነት እንተለቃሓካ ዘላ ነው። So እታ ባንክ ክትከስብ ተዘይክኢላ ኣትሊስት ክትከስር ኣይትደልን እያ። ኦኬ፣ so እታ ገዛ እንድሕር ንኣብነት ብ150,000 ትገዝእ ኣለኻ፣ እታ ባንክ እውን ምስቲ ዝተዋሃባ ወረቐታወቲ ወይ እውን ሰብ ሰዲዳ ነታ ገዛ ይግምትዋ እዮም በቲ ዋጋ። ብ150,000 እንድሕር ንስኻ ትገዝእ ኣለኻ፣ ንሶም ብ120,000 እንድሕር ኢሎም ዋጋ ወሲኖማ፣ እቲ 30,000 ኣብ መንጎ ዘሎ ባዕልኻ ምፅእ ብሉኻ ማለት እዩ። እቲ ንሕና ንሸጠን ገዛውቲ ግን ምስቲ ባንክ ዝብሎ፣ ዝቕበሎ ፕራይስን ምስቲ ንሕና ንህቦ ፕራይስን ዝሰማማዕ ስለ ዝኾነ ብ0 ትብገስ ትኽእል እያ ማለት እዩ። ስለዚ ናትኩም ክኢላታት፣ ኣፕሪዛል ንብሎ እዚ ባይ ዘ ወይ ብእንግሊሽ፣ ናትኩም ገምገምቲ ይበሃሉ ብትግርኛ። ናትኩም ክኢላታት ኣለውኩም ዝግምግሙ ነታ ገዛ ኣብ ዕዳጋ ቅድሚ ምውፃእኩም፣ 150 ቅድሚ ምውፃእኩም ሲ ተገምጊማ፣ ብክኢላታትኩም ተገምጊማ ክሳብ ክንዚ ክሽየጥ ትኽእል ያልኩም ነቲ ናትኩም ካስተመርስ ተቕርብሉ ማለት እዩ። ፅቡቅ። እዋ፣ እተን ባንክ እውን ከም ዝቕበልዎ ስለ ዝፈልጥ ማለት እዩ። ወይ ትክክል እያ። ግርም፣ I like it። ናይ ብሓቂ። So እንታይ ኢሉ ሓደ ካብዚኣ ሓይትና ኣሎ እየማ። እሺ፣ ድሓን ኣብቲ ንስኻ ትፈልጦ ዝረኣኻዮ ዋላ እውን ክትረግፅ ትኽእል ኢኻ። እቲ ሰነዳት ማለት ዶኩመንትስ፣ እንታይ ዓይነት ዶኩመንት የድልየካ ነዚ ገዛ ንክትገዝእ ማለት እዩ? ሕጂ ከም ወይ ዝበልካዮ፣ ትነብረሉ ገዛ ፍልልይ ክህልዎ ክእል እዩ። እቲ ተካርዮ ገዛ ወይ ዜሮ ዳውን ፔይመንት፣ ክደጋግማ እየ ዜሮ ዳውን ፔይመንት ትብል፣ ምክንያቱ ብጣዕሚ ኣገዳሲት እያ። ኣነሲ ብ0 ዳውን ፔይመንት ገይረ ናቲንግ ካይከፈልኩስ ብናይ ሰብ ገዛ ገይረስ ሃብቲ ይውንን ኣለኹ፣ ኣሰት የጥሪ ኣለኹ ኢና ንብል ዘለና። ስለዚ እንታይ ዓይነት ወረቃቅቲ ወይ ከዓ እንታይ ዓይነት ሰነዳት የድልየካ ነዚ ንክትገብር ኤማ? ከምኡ ዝበልካ ክሬዲት ስኮር ሒዘ ኣለኹ። እታ ክሬዲት ስኮር ዝበልናያ እንታይ ኣኻልካ ብጀርመን? ሶሪ። ሹፋ ስኮር ይበሃል። ሹፋ ስኮር። እታ ሹፋ ስኮር ኣገዳሲት ምዃና ኣብ ኩሉ ኣብ ዝኸድኩሞ እታ ሹፋ ስኮር ብጀርመን ወይ ከዓ ክሬዲት ስኮር ብእንግሊሽ ንብላ ማለት እዩ። ነናይ ባዕላ ቋንቋ ኣለዋ። እሳ ሓንቲ ኣገዳሲ ምዃና ፈሊጥና ኣለና። So ብዛዕባ ናይ ዶኩመንቲ፣ እቲ ቀንዲ ናትካ ታሴራ እንዲ ወይ ናትካ ህልውነት ካብዛ ዓዲ ክረጋገፅ ኣለዎ። So ገለገለ ባንክታት ኣለውና ነዚ ዝፈልጠን፣ ናይ 1 ዓመት፣ ናይ 3 ዓመት ባንክ ወረቐት እውን ዝቕበላ። መብዛሕትአን ባንክታት ግን ዝቕበልዎ ኒዳላሱንግስ ኤርላውብነስ ይበሃል። እዚ ድማኒ ናብ ጀርመን ሲ ንዘይተኣገደ ግዜ ከም ድሌትካ ክትቅመጥ ከም ትኽእል ዘፍቅድ ወረቐት ማለት እዩ። ኡንበፍሪስተት ይበሃል። ኦኬ፣ so እዚ ወይ እቲ ናይ ጀርመን እንተለኩም ከዓ ዝበለፀ ማለት እዩ። ብተወሳኺ ኣርባይት ፈርትራግ ወይ እቲ ናይ ስራሕ ፈርትራግ ናትኩም ፌስት ክኸውን ኣለዎ። So ኣብቲ ስራሕ ሲ ከምዚ ኣብ ቴስት ወይ ኣብ ፕሮበ ገለ ክለ ክትህልዎ የብልኩምን። ፌስት ፈርትራግ ክህልወኩም ኣለዎ። ኣታዊኹም ካብ 2400፣ 2500 ወላ እውን 2200 ገለ ደሓን እንተወሓደ ክህሉ ኣለዎ። ኣብ ከምዚ ፀገማት እንድሕር ኣለኩም፣ ንኣብነት 1800 እንድሕር ኖርማል ትኽፈሉ ኮንኩም፣ ብተወሳኺ ሚኒ ጆብ ብ520 እንድሕር ትሰርሑ ኮንኩም፣ ክልቲኡ ደሚርካ ኣብ 2300፣ 2400 ተብፅሑ ትኽእል ኢኻ ማለት እዩ። ሶ ሚኒ ጆብ ክትውስኽሉ ትኽእሉ ኢኹም ማለት እዩ። ሶ እቲ ቀንዲ ገዳሲ ሲ እቲ ኣርባይትስፈርትራግ ናትኩምን እቲ ናትኩም ዶኩመንት ወይ እቲ ታሴራ ኒደርላሱንግስኤርላውብነስ እንተ ዝበለፀ፣ ብተወሳኺ ድማ እቲ ናትኩም ሹፋ ስኮር ከዓኒ ካብ 200 ንዝተሓተ ዝበለፀ ተኾይኑ ማለት እዩ። ገለ ገለ ባንክታት እውን ኣለዋ ክሳብ 300 ገለ ዝቕበላ፣ ግን እቲ 300 እንድሕር ኮይኑ እቲ ናትካ ክሬዲት ስኮር ወይ እቲ ሹፋ ስኮር እቲ ንዓኻ ዝህባኻ ኢንተረስት ወይ እቲ ዚንዘን ሲ ቁሩብ ክብር ክብል እዩ ማለት እዩ። ወል ስለዚ ያ፣ ኣብታ ዝበልካያ ናይ ተወሳኺ ለሰ 1800 እትው እንድሕር ኮይኖም፣ እቲ ብደገ ከም 500 ይኸውን፣ እንታይ ኣስክንሳ እማ ደጊምካ ገለፃ፣ ካልኣይ ስራሕ ድዮም ዝውስኹ ዘለዉ ማለት ድዩ ዋላስ እንታይ? እዋ፣ ትኽክል። ሚኒ ጆብ ይበሃል ኣብዚ ዓዲ፣ ብተወሳኺ ካልእ ስራሕ ማለት እዩ። ሶ ጎኒ ጎኒ ትሰርሖ ስራሕ ማለት እዩ፣ ወይ ኔቨን ጆብ ይበሃል። ሶ ናይ 520 እዩ፣ ክሳብ 520 ንሽቶ ከይከፈልካ ክሰርሕ ይፍቀደካ እዩ ኣብዚ ዓዲ። ተወሳኺ ካልኣይ ስራሕ ማለት እዩ። ሶ 1900 በዚ እትው እንተኮይኖም ወይ 1800 ምስቲ 500 ገለ መለን ደሚሮም ክልቲኡ ኣብ 2300፣ 2400 ከብፅሕዎ ይኽእሉ ማለት እዩ። ሶ እቲ ባንክስ ይቕበልዎ እዮም ነቲ ሚኒ ጆብ እውን ከም ልዕሊ 3 ወርሒ እንድሕር ሰሪሕካሉ፣ ልዕሊ እቲ ኣብኡ እውን ከምዚ ፌስት እንድሕር ኣለካ ይቕበሉካ እዮም ማለት እዩ። ስለዚ ንሱ ሲ ማለት እቲ ስራሕ ንሱ ክትረኽቦ ትኽእል ዶ? ማለት ቀሊል ዶ ንክትረኽቦ? ያ፣ ኣብ ጀርመን ዳርጋ ኩሎም፣ ያ፣ መብዛሕትኦም እዮም ከምኡ ዝሰርሑ። ከም መብዛሕትኦም ሕጂ ኣብዚ ናይ ሬስቶራንት ወይ ኣብ ገለገለ ስራሕ እዮም ዝሰርሑ። ሶ ብዙሓት ሰባት እዮም ኣብኡ ዝሰርሑ። ኣብ ፀገም የብሉን ኣብ ኩሉ ክትረክብ እያ። ስለዚ እዚ 2200 ንበሎ ኣቨሬጅ፣ 2300፣ 2400፣ ለሰይ ኣነ ስድራ ኣለውኒ፣ ራብዓይ ርእሰይ፣ በዓልቲ ቤተይ፣ ኣነ ክልተ ቆልዓ ኣለውኒ። እዚ ንቆልዓይ ክንደይ ይኸውን ገንዘብ ክኸይድ ይኽእል? ክንደይ የጓዳድልዎ ኣብዚ? ንቆልዓይ፣ ነቶም ክልተ ቆልዓ ዝሓስቦ እቲ፣ I don't know፣ በቲ እንግሊሽ እኳ ዴፕት ሬሽዮ ኢልና ንብሎ ብካልእ ወይ። ስለዚ ኣብዚ ቁሩብ እስኪ የማነ ኣብርሃልና። ሓደ ሲንግል እንድሕር 2400 ዘእቱ እንድሕር ኮይኑ ፅቡቅ ዝኾነ ኣፕሩቫል ወይ ከዓ ፅቡቅ ዝኾነ ተቐባልነት በቲ ባንክ ክህልዎ እዩ ማለት ከም ዝትገልፀለይ ዘለኻ። ሓደ ስድራ ዘለዎ ከዓ ከመይ ይመስል? ዋሕዲ እቲ ናይ 2400 ዝበልናዮ፣ ወላ ብ2400 እንዳሃለወካስ ናይ 1 ሚልዮን ገዛ ክትገዝእ ኣይትኽእልን ኢኻ። እዚ ንፁር ነገር ይመስለኒ። ሶ ኣብ ከባቢ ናይ 200፣ 250 ሽሕ ኢና ንዛረብ ዘለና። ናይ 1 ሚልዮን ተደሊኻ ክሳብ 4000፣ 5000 ገለገለ ክትእቱ ኣለካ ማለት እዩ። እዚ ዘይኮነ ግን ናብታ ሕቶኻ ክምለስ፣ ንኣብነት ሲንግል ፋዘር ንውሰድ፣ ክልተ ቆልዑ ዘለዎ፣ ነቲ ንነብሱ ካብ ደሞዙ ንመነባብሮ ኢሎም 900 ይቆርፅዎ። ቅድሚ ቁሩብ ኣዋርሕ 700 ገለ ነይሩ፣ ሕጂ ግን ኣብ 900 ኣደይቦም ኣለዉ። ንዝመፅእ ቆልዓ ድማ በብ250 ማለት እዩ። ሶ ነቶም ክልተ ቆልዑ በብ250፣ 500፣ ነቲ ናቱ ድማ 900፣ ሶ 1400 ሲ ንመነባብርኡ ከም ዘድልዮ ጥራይ ማለት እዩ። ብተወሳኺ ሽዑ ገዛ ክራይ ገለገለ ኣሎ እሱ ማለት እዩ። ሕጂ ምስቲ ገዛ ክራይ ገለመለ እንድሕር ኣብ ከባቢ let's say 1700 እንድሕር በፂሕካ፣ 2400 ካብ ትኽፈል እንድሕር ኮንካስ 700ስ ፍራይ ኣለካ ማለት እዩ፣ ናፃ ኣሎ ማለት እዩ። ስለዚ በተን 700 ጌርካ ክትፃወት ትኽእል ማለት እዩ። ኦኬ፣ ኦኬ። ኖ፣ ፅቡቕቲ። ጅስ ኣታዊና ፈሊጥና ኣለና። ክሳብ ክንድዚ እንድሕር ኣታዊ ኣሊና፣ ክሳብ ክንድዚ ዝዓቕማ ገዛ ኢልካ እውን ኣብቲ ባንክ ባዕሎም ወይ ከዓ በዓል ኤማ ባዕሎም እውን ሓገዝ ስለ ዝገብሩልና ዘለዉ፣ ኣሕዋት ብ0% እዩ ዝብለና ዘሎ ኤማ። ራእይዎ። ክሳብ ክንድዚ ኣታዊ እንተልዩኩም፣ ክሳብ ክንዱ ኣታዊ እንተዘይብልኩም ከዓ ይነግረና ኣሎ። ሳይድ ሃስልስ ወይ ከዓ ብደገ ፅግዕ ኢልኩም ከተእትዎ ከዓ ይፍቀድ ይብለና ኣሎ። ሶ ያ፣ ቴንክ ዩ ኤማ። ናይ ብሓቂ እዚ እዩ ዘገድሰና፣ እዚ ዓብዪ ትምህርቲ እዩ። ኩሉ ሻዕ ወፍሪ ናይ ሪል ኢስቴት ክንዛረብ ከለና፣ ምናልባት ንመጀመርያ ዓመታት ክብድ ክብል ይኽእል እዩ፣ ግን ሎንግ ራን ወይ ከዓ ንመፃኢ ንቅድሚት እንድሕር ንዛረብ ኣለና፣ እቲ ቀንዲ ብልጫ ዘለዎ ወይ ከዓ እቲ ቀንዲ ዕዉት ምዃኑ ናይ ሪል ኢስቴት ኩልና ንፈልጦ ኢና። ከም ኣብነት ሪች ዳድ ፑር ዳድ ዘየንበበ ሰብ የለን ዳርጋ። ሪች ዳድ ፑር ዳድ ሲ ኦፍ ኮርስ በቲ ናቱ ዝፀሓፎ መፅሓፍቲ ብዙሕ ሚሊዮነርስ ኤንድ ቢሊዮነርስ ይገብር እዩ። ብገዛውቲ ሸይጡ፣ ካልእ ሸይጡ፣ ኣብኡ ኩሉ ሓበሻ ስለ ዝፈልጦ ማለት እዩ። ብዙሕ ለውጢ ስለ ዘርኣየ እዩ ዝምህረና ዘሎ ኤማ። Use someone's money፣ እንግሊሽ የዛረባ ዘለኹ። ናይ ካልእ ሰብ ገንዘብ ጌርካሲ ሃብትም እዩ ዝብለና ዘሎ፣ ወይ ከዓ ተጠቐም፣ ወይ ከዓ ንብረት ኣጥሪ እዩ ዝብለና ዘሎ ኤማ። ስለዚ እዚ ዕድል እዚ ብጣዕሚ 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 የለን ዳርጋ። ንሕና ኣብዚ ኣነ ዝነብረሉ ዘለኹ ዓዲ 0% ዳውን ፔይመንት ኢልካሲ ንኢንቨስትመንት ገዛ ክትገዝእ የለን። ብውሕዱ ብውሕዱ 20%፣ ካብ 20 ስጋብ 25 ኢኻ ንኢንቨስትመንት ብሕልፊ ኢልካ እንድሕር ኣውፂኻ ማለት እዩ። ቴንክ ዩ ኤማ። ተወሳኺ ሕቶታት እዚኣ ሓደ ሰብ እንታይ ኢሉ ሓቲቱና ኣሎ? ገዛ ክትገዝእ ከለኻ ተወሳኺ ክንደይ ይኸውን ወፃኢታት ኣለካ? ጀስት እቲ ናምበር ኣቨሬጅ ማለት እዩ። ኦፍኮርስ በቲ ዋጋ 300 እንድሕር ገዚእካ ውሕድ ክኸውን፣ ዋጋ 500 እንድሕር ገዚእካ ብዙሕ ክኸውን ይኽእል። ግን ወፃኢታት ኣለካ ዶ ገዛ ክትገዝእ ከለኻ? ኦፍኮርስ ዳውን ፔመንት ዜሮ ኢልና ኣለና። ስለዚ እንታይ ዓይነት ወፃኢ ኣለካ እንድሕር ዳውን ፔመንት ዘይብልካ ኮይኑ ነዚ ክዳለዉ ዘለዎም? እዋ ሕጂ ኣብቲ ዋጋ ዝኣተዎ እንዲ እዚ ምስቲ ንሕና ንገብሮ መቸምሲ ምስቶም ሸየጥቲ ነሰማምዖ እዩ እዚ። ብሓፈሻ ግን ነቲ ገዛ ክትገዝኦ ከለካ ሽቶያ ዝበሃል ኣሎ ወይ ግሩንድ ኤርቨርብ ሽቶያ ዝበሃል ኣሎ። ኣብዚ ንሕና ንቕመጠሉ ዘለና ዞባ ራይንላንድ ፋልስ ዝበሃል፣ ካብ ዞባ ናብ ዞባ እውን ይፈላለዩ። ኣብዚ ንሕና ዘለናዮ 5 ፐርሰንት እዩ። ሶ ንኣብነት ናይ 200,000 ዋጋ ገዛ እንድሕር ወሲድና ሲ 5 ፐርሰንት ካብታ ክስታይ 10,000 ይኸውን ኣሎ፣ ናይ ሽቶያ ወይ ናይ ታክስ ክኾን ኣሎ ማለት እዩ። ኦኬ፣ ብተወሳኺ ናይ ኖታር ኣሎ። ነታ ገዛ ኣነ ንስኻን ከም ገዛእን ሸየጥትን ኣብ መንጎና ኣይኮና ንፍርማኖ፣ ኣብ ስነ ስርዓት ዘለዎ ኣብ ኖታር ከድና ኢና ንፈርማኖ። ንሱ 1.5 ፐርሰንት ክወስድ እዩ። ሶ ኣከባቢ 3,000 ይኸውን ኣሎ ማለት እዩ። ብተወሳኺ ግሩንድቡክ ኣምት ዝበሃል ኣሎ። እዚ ከዓኒ ንስኻ ወናኒ ከም ምዃንካ ዝምዝግብዎ ወይ ንዓይ ከም ወናኒ ከም ነበር ንዓኻ ከም ሓድሽ ወናኒ ክቀያይርዎ ገለ ማለት እዩ። ንሱ ከዓ 0.5 ፐርሰንት ይወስዱ። ሶ 1,000 ቅርሺ ይመስለኒ ኣከባቢስ 14,000 ይኾን ኣሎ ማለት እዩ፣ ብላዕሊ ዝመፀካ ማለት እዩ። በቲ ንሕና ንገብሮ፣ በቲ ኣነ ዝገብሮ ሲስተም እዚ እኮ ወላ 14,000 እውን እቶም ሸየጥቲ ከም ዝኸፍልዎ ወይ እውን ኣብቲ ፕራይስ እቱ ከም ዘሎ እንዲ ነጊርናዮ ዘለና። ግን ያድሓን ብዛዕባኡ ድሌት ኣለኩም ወይ ብዛዕባኡ ሓሳብ እንድሕር ኣለኩም ከምቲ ናምበር ወይ እቲ ኢንስታግራም ርኢኹም ኣለኹም ብኡ ጌርኩም እውን ክትረኽቡኒ ትኽእሉ ኢኹም። ሶ ኣብኡ ሽዑ ቀስ ኢልና ንዘራረበሉ ማለት እዩ። ስለዚ ዋላ እቲ ከባቢ 14,000 ንብሎ ዘለና ከም ናይ ክሎዚንግ ኮስት ኢና ንብሎ እዚ በዚ ዘሎ ንኣብነት ንብሎ ዘለና ገንዘብ ናይ 5 ፐርሰንት ዋጋ ናይታ ገዛ ንብሎ ዘለና ገንዘብ እውን ካብ ጅብኦም እውን ዘየምፅሉ ሜላ ኣሎ ማለት እዩ። ኤማ። ትኽክል፣ ያ ሜላታት ኣሎ ያ። ዋው፣ ስለዚ ዜሮ እያ ሎማዓንቲ ኣሕዋት፣ 0 ፐርሰንት እያ ኩላ ትኸውን ዘላ። ስለዚ እቲ ዳውን ፔመንት ዜሮ ኣሎ፣ ክሎዚንግ ኮስት ዜሮ እንድሕር ኣሎ ኮይኑ ሶ ናቲንግ ካብ ጅብኻስ በቃ ንስኻ እንታይ ክህልወካ ኣሎ? ኣታዊኻ ድሓን ክኸውን ኣሎ። ክረዲት ስኮርካ እንታይ ኣልካ ብጀርመን እንታይ ክረዲት ስኮር? ሹፋ ስኮር ድሓን ብክረዲት ስኮር ድሓን በሎ ድሓን ኣይርድኦካ እዮም ድሓን። ዕላል እዩ ዘሕዋት፣ በቃ ንዕልል ክሳብ ዘለና እዚአን ኣገደስቲ እየን። እዚአን እንድሕር ኣለናኹም ተዶኩመንትኹም ከምኡ እያ ዝበላ ኤማ ዝገለፀልና እውን ነባርነት ናይቲ ዓዲ ድሓን ዝኾነ ዶኩመንት ተሊካ፣ ናይ ስራሕ ንባዕሉ እውን ውሕስ ዝኾነ ስራሕ እንተሊካ፣ ኣብኡ እውን ነዊሕ ግዜ እንተሰሪሕካ፣ እዚአን እንተሒዝኩም ሲ በቃ ምንም ኣነ ከምዛ ዘለኹ ፃልጣ ኮይነስ ክኣቱ ይኽእል ነታ ገዛ ማለት እዩ። ዋው፣ that's important. Good job ኤማ። ሶ ካልእ ማለት ገዛ ገዚእካ ኦፍኮርስ ፍልልያቱ ኢልካያ ንኣኻ ግን ከም እዚ ሓውና ሓቲትዋ ዘሎ ገዛ ገዚእካ ክትቅመጠሉን ከተካርዮን ዘሎ ጥቕምን ጉድኣትን ኢሉ ሓቲቱና ኣሎ ሓደ። ሶ ሕጂ ብገዛ ገዚእኻ ነብስኻ ተተቐሚጥካሉ ንብል፣ እታ ገዛ ኣነ ከም ዝሪኦ መቸም ከም ኣማን መቸም እታ ገዛ ገዚእኻ እንድሕር ተቐሚጥካላ እታ እንኮ ጥቕሚ ዘላትካ ገዛኻ ብምዃና እያ። ገዛኻ ስለ ዝኾነት ወላ ሓንቲ ዘውፃእካ የለን። እቲ ገዛኻ ባዕልኻ ከም ብስነ ስርዓትካ ጌርካ ከም ድሌትካ ክትሕዞ ትኽእል። ጎረቤት ረቢሽኒ ኢሉ የውፃእካ ገለ መቸም ናትካ ናትካ ይኾን ኣሎ ማለት እዩ። እቲ ጉድኣት ናቱ ግን ምስቲ እቲ ጥቕሚ ናይቲ ሓደ እንዲ ዝኸውን ዘሎ። ስለዚ እቲ ጥቕሚ ናይ ገዛ ገዚእኻ ምክራይ ግን እታ ገዛ ንኣብነት እንድሕር ኣካሪኻያ እቲ ሓደ እቲ ክሬዲት ክህቡኻ ወይ እቲ ለቓሕ ክህቡኻ ብዝቐለለ እዩ። ምኽንያቱ ገዛ ክራይ ክመፀካ ስለ ዝኾነ ወላ ንስኻ ሕማቕ ተጋጠመካስ እቲ ገዛ ክራይ ነቲ ናትካ ባንክ ራተ ወይ እቲ ወርሓዊ ዝኽፈል ናይ ባንክ ንሱ እውን ይሽፍኖ ስለ ዘሎ በዚ መንገዲ ብዝቐለለ ከለቅሑኻ ይኽእሉ ማለት እዩ። ኦኬ፣ ካልኣይ ገዛ ገዚእኻ ነብስኻ እንድሕር ተቐሚጥካላ ዕድልካ ኢኻ ትሰብር ዘለኻ ማለት እዩ። ምኽንያቱ እታ ገዛ እንድሕር በይኒ ኣትያ ንዘለኣለም ወይ ን20 30 ዓመት ነተን ናይ ባንክ ዝኽፈላ ወርሓዊ ንዓን ክኸፍል ጥራይ ዝነብር ዘለኹ። ስለዚ ኣብ ካልእ ኢንቨስት ክገብር ኣይክእልን እየ፣ ኣብ ካልእ ገንዘብ ከዋፍር ኣይክእልን እየ። ነዚኣ ጥራይ ከም ናይ ህይወተይ ፕሮግራም ሒዘ፣ ናይ ህይወተይ ፕላን ሒዘ ነዛ ሓንቲ ገዛ ጥራይ ክኸፍል ይነብር ኣለኹ ማለት እዩ። ገዛ ገዚእኻ እንድሕር ኣካሪኻዮ ግን ብ100 ቅርሺ ድዩ ብ150 ድዩ ድሓን ሕራይ ክንዘራረበሉ ኢና። ብከምኡ ጌርካ ግን ሰለስተ ኣርባዕተ ሓሙሽተ ገዛውቲ ክትገዝእ ትኽእል እያ። ከምቲ ዝበልኩኻ እውን ነታ ገዛ ድሕሪ 10 ዓመት እንድሕር ከሲብካ ሸጥካያ። ንኣብነት ሰለስተ ገዛውቲ እንድሕር ኣለውካ፣ ነዘን ሰለስተ ገዛውቲ 10 ዓመት እንድሕር ኣካሪኸን፣ ካብዘን ሰለስተ ገዛውቲ በብ 150,000 እንድሕር ከሲብካለን 450,000 ትኾን ዘሎ። በተን 450,000 ሲ ኣብ ውሽጢ 10 ዓመት ናትካ ዝኾነት ገዛ ብገንዘብካ ጥራይ ከማን ክትገዝእ ትኽእል ኢኻ ማለት እዩ። ስለዚስ እቲ ገዛ ገዚእካ ባዕልኻ ትቕመጠሉ እንድሕር ኮንካ፣ እቲ ዕድልካ ትሰብሮ ኣለኻ፣ ኣይትጋላበጥን ኢኻ ማለት እዩ። ካልኣይ እውን እቲ መንግስቲ እውን ይሕግዘካ እዩ። ኣብቲ ገዛ ገዚእካ እንድሕር ኣካሪኻዮ፣ ነቲ ንስኻ ዕዳኻ ክትከፍል ከለኻ Steuervorteil ዝበሃል ኣሎ፣ እቲ መንግስቲ ይሕግዘካ እዩ። ንስኻ እንድሕር ገዚእካ ባዕልኻ እንድሕር ተቐሚጥካላ፣ ወላ ሓንቲ ዝሕግዘካ የለን። እተን 1,000 ቅርሺ ድዩ 1,200 ዝመፀካ እቲ ወርሓዊ ዝኽፈል በይንኻ ክትከፍለ ማለት እዩ። ብሕፅር ዝበለ ማለት እዩ። ግን ከምቲ ኣቐዲመ ዝበልክዎ ኣብዚ ብዙሕ ዕሙቕ ዝበለ ኢንተረስት ዘለዎም እንድሕር ኣሎ፣ እቲ ብኸመይ ከም ዝረኽቡ ንመቸም ፅሒፈ ኣለኹ። ያ። ስለዚ ብሓፈሻ ንፉዕ ደላሊ ኣማን፣ መንእሰይ ኣማን፣ ደላሊን በሊሕን ተምሃራይ ናይ ኢኮኖሚክስ ዘፅንዕ ዘሎን፣ ብዙሕ ትምህርቲ ኢና ንረክብ ዘለና። እንታይ እዩ ብዛዕባ ኢኮኖሚ እውን ይገልፀልና ኣሎ። ብዙሕ ተተኣሳሰረ ገዛ ንምግዛእ እውን ብዙሓት ኣለኹም ሕቶታት ዝሓተትኩም። ሕጂ ገዛ ምግዛእ ፅቡቅ ዶ ኣይፅቡቅን ዶ? ኩሉ ብቲ ናቱ ዳታ ክህልዎ እዩ። ብጥብቂ ኣብቲ ናቱ ቴሌፎን ከይድኩም እንተረኺብኩሞ ነዚ ሓበሬታ እዚ እውን ክምህረኩም ይኽእል እዩ፣ ዘን ክሕግዘኩም ይኽእል እዩ ገዛ ንምግዛእ ማለት እዩ። ስለዚ ኖ ኤክስኪውዝ ማለት እዩ። ሕጂ እንታይ እዩ ዝብለና ዘሎ? 0% down payment, closing cost. I like that. So ኤማ፣ ናብቲ ኣብነታት ኣዳሊኻዮ ዘለኻ ፓወርፖይንት ክትምህረና እስኪ ናብኡ ክንከይድ። ኣብ መንጎ መንጎ ክሓተካ ኣብኡ ሓንቲ ጠጠው እንዳበልኩ ናብኡ ሸር ጌርካ እሞ ንኸይድ ናባኻ። ትኽክል። ሶ ሓቀይ ትሪኦ ኣለኻ? ሸር ግበራ፣ ኣይመፃትንን ዘላ ስቲል። እስኪ ያ ትመፅእ ኣላ ሕጂ። ከተዕብያ ትኽእል ዶ ኤማ? Can you expand it? ዋው፣ ብምልእታ እያ ዘላ። ደሓን፣ ኣነ ባይ ማለት እዩ ኮምፒውተር። ንቐፅል። ያ። ሶ ሕጂ ኣብዚ ቅድሚ ምጅማርና ከምቲ ዝበልኩኻ እቲ ካባኻ ክተማልኦ ዘለካ ነገራት ኣሎ እንዶ፣ ንዕኡ ከም ኣማሊእኻዮ ዘለኻ ወይ እቲ ባንክ እውን ከም ዝቕበለካ ጌርና ኢና ወሲድናዮ ዘለና። ኦኬ። ሶ ሕጂ ንኣብነት ንበል ነዚኣ Wohnung እዚኣ ኣገዳሲ፣ እዚኣ ጠቕላላ ሃውስ ኣይኮንኩም ትገዝዋ ዘለኹም፣ እዛ Wohnung እዚኣ እታ ኣፓርትመንት ጥራይ ማለት እዩ። ኦኬ፣ እዛ ሓንቲ Wohnung እዚኣ ንኣብነት ብ150,000 ትገዝዋ ኣለኹም ንበል። ኦኬ፣ 150,000 ኮይኑ ዋጋ 150,000። ሕጂ ከምቲ ኣቐዲሙ ዝበልኩ ወላ ሓንቲ ዜሮ ዳውን ፔይመንት ስለ ዝኾነ ካብ 150,000 ኢና ድማ ካብ ባንክ ክንልቃሕ ማለት እዩ። እታ ባንክ ከተለቅሓና ከላ ሳማሪታ ወይ ኣደይ ማርያም ኮይና ኣይኮነትን፣ ግድን መክሰብ ኣለዋ ማለት እዩ። ሶ እቲ መክሰብ እቲ Zins ዝበሃል፣ እቲ Tilgung ከዓኒ እቲ ንስኹም ወርሓዊ ዕዳኹም ናብ ባንክ ትመልስዎ ማለት እዩ። ኦኬ፣ ብከምዚ ማለት እዩ። ስለዚ እቲ Zins 3.5% ለብዚ ግዜ እዚ 3.5 ካብ 4 ክሳብ 4.5 ከከምቲ ናትካ ሹፋ ስኮር ማለት እዩ። እቲ Tilgung ድማ መብዛሕትኡ ግዜ 2% ወይ እውን 1% ይኸውን እዩ ማለት እዩ። ኣብዚ እዩ እቲ ቀንዲ ሳይ ዝኸውን፣ ንሱ ልዑል ተኮይኑ ነዚ ትሕትቶ ማለት እዩ። ሶ ንኣብነት ስለ ዝኾነ ግን ደሓን ብ2% በዚ 3.5% በዚ ላዕሊ ድማ ንኸይዶ። ሶ pro anno ወይ ዓመታዊ ማለት እዩ 8,250 ነታ ገዛስ ናብ ባንክ ትመልስ ኣለኻ ማለት እዩ። ሶ ወርሓውስ 690 ይኸውን ኣሎ ማለት እዩ። እዚ ሕጂ እታ ገዛ ገዚእኻ እንድሕር ባዕልኻ ትቕመጠላ ኮንካ እተን 690 በይና ባዕልኻ ትኸፍለን፣ ትወዲኣ ኣላ እታ ጉዳይ ኣብዚኣ ማለት እዩ። እዚ ግን ሕጂ ከም መዋፈሪ ወይ ከም ኢንቨስት ስለ ዝሓሰብናዮ እታ ገዛ ኣካሪናያ ኢና ዘለና። እታ ገዛ 550 monatlich ኣካሪናያ ኣለና። እዛ 550 ንብሎ ኣለና ሕጂ መቸም ኩላትኩም ተኻረይቲ እንድሕር ኮንኩም ወይ እውን ገዛ ክራይ ትኸፍሉ እንድሕር ኮንኩም ገዛ ክራይ ኖርማል ኣሎ፣ እቲ Nebenkosten ከ ዝበሃል ኣሎ። እዚ ናይ ኢንሹራንስ ድዩ፣ እቲ ናይ ታክስ ድዩ፣ ናይ Grund ገለገለ ዝበሃል፣ ብሓፈሻ እቲ Nebenkosten ኣሎ፣ እቲ ናይ Heizung ገለገለ ዝበሃል። ስለዚ እዚ እተን ናይ ገዛ ክራይ ጥራይ ኢና ወሲድና ዘለና፣ እቲ Nebenkosten ገዲፍና ኢና ዘለና ኣብዚ። ሶ እታ ገዛ ብ550 ፅሩይ ናብ ኢድኩም ዝኣቱ ማለት እዩ። ብተወሳኺ Steuervorteil እቲ ዓንቶይ ኣልዒለ ዝነበርኩ እቲ መንግስቲ ይሕግዘካ ኢና ዝበልናዮ ኣከባቢ 100 ቅርሺ ኣሎ ማለት እዩ እዚ ወርሓዊ። ስለዚስ እታ ገዛስ 650 ወርሓዊ ናባኻ ተምፃልካ ኣላ፣ ንስኻ ትኸፍሎ ከዓ 690 ይኾን ኣሎ ማለት እዩ። ስለዚ 40 ቅርሺ ፍልልይ ኣሎ መንጎ ማለት እዩ። ክሳብ እዚ ሆፕፉሊ ንፁር ክኸውን። ብተወሳኺ እታ ገዛ ሕጂ እወ፣ ኤማ፣ ኣብቲ እንታይ ኢኻ ኢልካዮ ዘለኻ፣ እቲ 2% ንሱ ይቀያየር ኢኻ ኢልካና። ምክንያቱ ካብ መጀመርያ ዳርጋ 2% ዓመት ይኸፍሉ ፀኒሖም፣ ድሕሪ 2 ዓመት 3 ዓመት እናኸዱስ እንዳተቀየረ ሞር እንዳኸደ እንዳኸደ ይኸይድ ኣሎ ማለት እዩ። እዚ ከምዚ ፕሪንሲፓል ንብሎ ብእንግሊሽ፣ እዚ እንታይ ኢኻ ኢልካዮ ዘለኻ፣ Tilgung። Tilgung ይበሃል። ነቲ ናትካ ዕዳ ነተን 150,000 ዘምፀኻየን ንዕአን ዝኸፍላ እየን ማለት እዩ። ትኽክል እያ። እተን 2% ዓመታዊስ 2% ካብተን 150,000 ኣብታ ቀዳመይቲ ዓመት ትኸፍል ኣለኻ። ኣብ ካልኣይ ዓመት 150,000 ደይኮነ ኦልሬዲ እኳ ውሒዱ እዩ ዘሎ። ስለዚ ካብቲ ዝወሓደ 2% ትኸፍል ኣለኻ ማለት እዩ። ስለዚ እቲ ኣብ ዓመት ኣብ ዓመት እቲ ትኸፍሎ ዘለኻ ናትካን ኦፍኮርስ መጀመርያ ኢንተረስት ከምኡ ዝበልካና እቲ ዚንስ ዝበሃሉ ትወለድ እዮም ናቶም ብብዝሒ ዝወስዱ። ድሕሪኡ ግን እንዳዓበየ እንዳዓበየ እቲ እንዳመፀ እንዳመፀ ይኸይድ ማለት እዩ። ስለዚ ኣብ መጀመርታ እዚ ፀወታ ትትንዝ ከምዚ እቲ ትልጉም ድማ ኣብ ከምዚ ኣብ መጀመርታ እዩ። ድሕሪ ምስ ግዜ ግን ከምዚ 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 እናበለ እቲ ናትካ ትልጉም እናበዝሐ ትትንዝ ድማ ኣብ ዜሮ እናመፀ ይኸይድ ማለት እዩ። እቲ መክሰብ ናይ ባንክ ዜሮ ይኸውን። ኣብ መጀመርታ ግን እታ ባንክ ብዙሕ ትኸስብ፣ ንስኻ ኣብ ክሳይ ኣለኻ ማለት እዩ። ምስ ግዜ ግን ንስኻ ትኸስብ፣ እታ ባንክ ኣብ ድሕሪት ትምለስ ማለት እዩ። ስለዚ እቲ 550 ኣምፂኻያ ዘለኻ ከዓ ብዘይካ ኢንሹራንስን ፕሮፐርቲ ታክስን ማለት እያ። እዋ ብዘይካ እቲ፣ ምክንያቱ እቲ ኣይገንዘብካን እዩ ንሱ ናብ ካሊእ እዩ ዝኸይድ። ናብ ካሊእ ዝኸይድ። ስቲል ግን እቶም ተኻረይቲ ግን ክኸፍልዎ እዮም። እቲ ተኻረይቲ ናባኻ ይኸፍልዎ፣ ንስኻ ግን ናብቲ ዝግብኦ ኣካል ተመሓላልፎ ማለት እዩ። ምክንያቱ ግን ናትካ ገንዘብ ስለ ዘይኮነስ ኣብዚ ተፀብፀብናያስ ወላ ሓንቲ ክስታይ ይብሉን ነው። ፅቡቅ ኣለኻ። ያ ትኽክል። ሕጂ ንስኻ ከባቢ 100 ቅርሺ ከዓ ናይ ታክስ ቤነፊት ትረክብ ኣለኻ ማለት እዩ። ትኽክል። እዚ ሽቶያፎርታይል ሕጂ ካበይ ዝመፅእ? እቲ ታክስ መቸም ስራሕ ተወፍሩ ተኾንኩም ወይ ነቶም ስራሕ ተወፍሩ ብሩቶን ኔቶን ዝበሃል ኣሎ። ብሩቶ ብዙሕ ይመፀካ፣ እቲ ታክስ ምስ ከፈልካ ድማ እቲ ኔቶ ናባኻ ዝመፅእ ማለት እዩ። ስለዚ ኣብዚ እቲ ኣብ መንጎ ዝጠፍእ ዘሎ ገንዘብ ሽቶያ እዩ ዝኸውን ዘሎ ማለት እዩ። እቲ ሽቶያ ምኽፋል ኣይተረፈን። እቲ ሽቶያ በዚ እቲ ታክስ ምኽፋል ኣይተረፈን። ምኽፋሉ ግን ኣብ ከምዚ ጌርካ ኣብ መዓላ ክትውዕሎ ትኽእል ኢኻ፣ ወይ እውን ንዓኻ ከም ዝጠቕመልካ ገለ ንብረት ክተምፅኣሉ ትኽእል ኢኻ ነው። ምክንያቱ እቲ ምኽፋል ኣይተረፈን፣ ምውፃእ ኣይተረፈን። ነዚ ከምዚ ገዛ ገዚእኹምን ኣይገዚእኹምን እቲ ታክስ ወይ እቲ ሽቶያ ምኽፋልኩም ኣይተረፈን። ነዚ እንድሕር ጌርካ ግን እቲ ሽቶያ ካብ መንግስቲ ናባኻ ይምለስ ማለት እዩ። ስለዚ እዛ ጥቕሚ እዚኣ እዛ 100 ቅርሺ እውን እንድሕር ንስኻ ገዛ ንትነብረላ ዘይኮነስ ንተካርያ ገዛ እንድሕር ረኺብካ ንተካርያ ጥራይ፣ ንተካርያ ጥራይ እንድሕር ነብስኻ ትቕመጠላ ኮንካ ከምዛ ዝበልክዎ ኣብዚኣ ወዲእካ ኣለኻ ቻው ቻው ማለት እዩ። 690 ቻው ተወዲኣ ማለት እያ። ስለዚ 100 ቅርሺ ካብ መንግስቲ 1200 ኣቨሬጅ እንዳካትልና ዘለካ እዚ ትክክል ናምበር ኣይኮነን። ማይ ክፈላለ ይኽእል፣ ክበዝሕ ይኽእል ማለት እዩ። ስለዚ ንተካርያ እንድሕር ኮንካ ትረክብ ማለት እዩ። ታክስ ዲፕሪሽን ይበሃል በዚ ናይ ዓዲ ፅቡቅ ሕቶ። ስለዚ ኣብ መወዳእታ ኔጌቲቭ 40 ኣምፂኻልና ኣለካ ኤማ ኔጌቲቭ። ብተወሳኺ ኣሎ ሕጂ እዚ ሃውስ ፈርቫልቱንግ ዝበሃል ኣሎ። ሃውስ ፈርቫልቱንግ ፕሉስ ተደመሩ ሩክላገ። እቲ ሃውስ ፈርቫልቱንግ መቸም መብዛሕትኦም ትፈልጥዎ ኢኹም፣ ነቲ ስነ ስርዓትን ናይቲ ፅሬትን ኣብዛ ገዛ ብሓፈሻ ኣብዛ ምልእቲ ገዛ እዚኣ ማለት ንክሕሎ ዝኽፈል ወርሓዊ ማለት እዩ። ኦኬ፣ ሶ 30 ቅርሺ ናብኡ ቁፀርዎ። እቲ ተወሳኺ ድማ 30 ቅርሺ ብዝሎ እቲ ሩክላግ ዝበሃል ድማ ከምዚ ዕቁብ ጌርኩም ሕሰብዎ። ንኣብነት ንስኹም ወነንቲ ናይዚኣ ገዛ እንድሕር ኮንኩም ናይዚኣ ቮኑንግ፣ ካልእ ሰብ ድማ ነዚኣ ቮኑንግ ይውንና፣ ካልእ ሰብ ነዛ ቮኑንግ፣ ከምኡ ድማ እቶም ኩሎም ወነንቲ ወርሓዊ ኣብ ከምዚ ዕቁብ ይኸፍሉ ማለት እዩ። ዝኾነ ይኹን ከጋጥም ከሎ ኣብዚ ገዛ ድማ ከምዚ ፌንስተር ድዩ ክስበር፣ ሃይሱንግ ድዩ ክበላሾ፣ ገለ ድዩ ክበላሾ፣ ድዩ ገለ ክበላሾ፣ ካብዚ ገንዘብ እዚ ካብዚ ዕቁብ እዚ ተወሲዱ ይዕረ ማለት እዩ። ስለዚስ ወርሓውስ 100 ቅርሺ ትኸፍል ኣለኻ ንስኻ ማለት እዩ። እዚ 100 ቅርሺ ሕጂ ግን ንኣብነት እዛ ገዛ ገዚእኹም እንድሕር ገዚእኹም ን20 ዓመት እንድሕር ኮይኑ እቲ ግዜ፣ ን20 ዓመት ኣይኮንኩም ንስኹም ክትከፍልዎ። ምክንያቱ ብሓፈሻ ኣብ 3 ዓመት 3600 ኢኹም ትኸፍሉ ዘለኹም። ስለምንታይ 3 ዓመት መሪፀ? ድሕሪ 3 ዓመት ከም ጀርመን ከም ዘፍቅደልካ ክሳብ 20 ፐርሰንት ነቲ ገዛ ክራይ ክተኽብሮ ይፍቀደካ እዩ። ኦኬ፣ ሶ ሌትስ ሴይ ወላ ንኣብነት ኣብ 3 ዓመት ሕጂ 20 ፐርሰንት ድሕሪ ኣኽቢርካያስ 110 ቅርሺ እዩ ብላዕሊ ዝወፅእ ዘሎ ማለት እዩ። እቲ ብላዕሊ 110 ቅርሺ ዝመፅእ ዘሎ ምስቲ ንስኻ ትኸፍሎ ዝፀናሕካ 100 ቅርሽን ዜሮ ብዜሮ ወፂኡስ ድሕሪ 3 ዓመት ሲ ንስኻ ሓባ ወፂእካ ኣለኻ ማለት እዩ። ሶ ነታ ገዛስ ንስኻ ከም ገዛኢ መጠን 3600፣ 4500፣ 5000 ከከም ናይ ገዛ ማለት እዩ ኣውፂእካ ኣለኻ። ድሕሪኡ ሓራ ወፂእካ ኣለኻ ማለት እዩ። ኣብዚኣ ሕቶ መምህር ደስ በለ። ኖ ኖ፣ ታንክ ዩ። ንስኻ ድሕሪ ንኣብነት ክቡራት ኣሕዋት እዛ ዝህበና ዘሎ ኤማ ኣብነት እንድያ። በዚ ኣብነት በዛ ዝህበና ዘሎ እታ ዝወሓደት እያ ዝህበና ዘሎ እዚ ኣብነት እዚኣ ማለት እዩ። ኔጌቲቭ ካሽ ፍሎው ኣርእና ክሳብ 100 ቅርሺ። እታ ኔጌቲቭ ካሽ ፍሎው ኩልኩም ትፈልጥዋ ኢኹም፣ ተማሂርና ኢና ዝሓለፈ ማለት እዩ። ሶ እዛ ኔጌቲቭ ግን ድሕሪ 3 ዓመት ሲ ፖዘቲቭ 10 ቅርሺ ኣለካ ተርእየና ኣለካ ኣብዚኣ ኤማ። ትኽክል እያ። ዓመት ኣብ ወርሒ 10 ቅርሺ 10 ቅርሺ እንዳኸሰብኩም ትኸዱ ዘለኹም። ኣብ ፋይናንስ 10 ቅርሺ ኣላ። 10 ቅርሺ ጥራይ ኣይኮንኩም ትኸስቡ ዘለኹም ኣሕዋት። ካልእ እታ ገዛ እንዳወሰኸት ትኸይድ ኣላ። ኣፕሪሺዬሽን ናታ ብእንግሊሽ ዝበልናዮ፣ ምናልባት ብጀርመን እውን ክምህረና እዩ ኤማ ደሓን። ካልኣይ ነገር ዕዳ ናትካ እቶም ተኻረይቲ እንዳኸፈሉልካ ይኸዱ ኣለዉ። ሳልሳይ ነገር ካብ ታክስ በነፊት ኣለካ። ሓደ ክልተ ሰለስተ ፕላስ ካሽ ኔት ካሽ ፍሎው ራብዓይ ጥቕሚ ሂብና ኣሎ ኤማ ማለት እዩ። ብትኽክል ሕጂ ተስተውዒልና ኣሎ እኮ ብንስኻ 100 ቅርሺ እንዳኸፈልካስ ወርሓውስ ናይ 700 ኢኻ ዳርጋ ትኸስብ ዘለኻ ማለት እዩ። ብሕፅር ዝበለ ማለት እዩ። እታ ገዛ ወርሓዊ 900 ናብ ባንኪ ይምለሰላ ኣሎ። ሶ ንስኻ 700 ትኸስብ ኣለኻ፣ ንስኻ ብ100 ቅርሺ እንዳኸፈልካ ማለት እዩ። እቲ 600 እዚ ዘይገበርካላ ገዛ ዜሮ ዝገበርካላ ናትካ ካብ ጅባኻ ዋላ ሓንቲ ካይወፃኻሲ ስእልካ በቲ ናትካ ሽፋ ክረዲት ስኮር ጥራይ ኢኻ ትሰርሕ ዘለኻ። ኣብዚ በቲ ናትካ ኣታውን ክረዲት ስኮርን ገንዘብካ ጥርብ ካይገበርካስ ድሕሪ 3 ዓመት ሲ ካሽ ትረክብ ኣለኻ ካየዋፈርካ ካየጀመርካ ማለት እዩ። ስለዚ እዚ ናይቲ ኔጌቲቭ 60 ዝበሉ ኣሕዋት ኣብ ዘሎ ምናልባት እቶም ኣብ ትምህርቲ ምሳና ትከታተሉና ነዊሕ ዝኸድኩም HOA ዝበሃል ሆም ኦውነር ኣሶሲዬሽን ኢልና ተማሂርና ኢና። እዚ ክላስ ምናልባት ናይ በል ቪድዮ ክነምፅእ ኢና። ነቲ ምፅግጋን ምትዕርራይ ናይቲ ምክንያቱ እታ ዝውንና ብሙሉእ እታ ንሪኣ ዘለና ኣፓርትመንት እቲ ናይ ሓደ ኢንቲቲ ወይ ከዓ ሓደ ኮርፖሬሽን እዩ ዝውንና፣ ሓደ ካምፓኒ እዩ ዝውንና። ንስኻ ከምዛ ኤማ ዝምህረና ዘሎ ሓንቲ ክፋል ናታ ኢኻ ሒዝና ዘለና። እዚ ኮንዶሚኖ ሃውስ ተማሃርና እዩ። ኮንዶ ሃውስ ተማሃርና እዩ ካብኣ ማለት እያ። ሓንቲ ኮንዶ ኢና ተማሂርና ዘለና። The same ምስ ናይ ኣብዚ ሌክቸር ተማሃርና ኩሉ ሓደ the same ቋንቋ ኣሎ፣ ካልእ ኣገባብ ኣሎ ጥራሕ እዮም ዝፈላለ እምበር ብጣዕሚ ፅፉፍ ዝኾነ ኣነ ንባዕለይ ይርዳእኒ ኣሎ። ዋላ በቲ ቋንቋ ዳ ኣይበልና እምበር እቲ መሃሮ ክሳብ ዘለኹ ብጣዕሚ ይርዳእኒ ኣሎ። So ፅቡቅ ኤማ፣ I think so ኣነ ሕቶ የብለይ ናብዚኣ ደስ ኢላትኒ፣ ዓጊበ እመሃር ኣለኹ። ተማሂረ ከዓ ገንዘብ ክገብር እየ ድሕሪ 3 ዓመት ኣብዚኣ ተረዲአ ከይድ ኣለኹ። ገዛ ከዓ እውንን ኣለኹ ማለት እዩ። ትኽክል ያ። ሶ ሕጂ ከምቲ ኣቐዲመ ዝበልክዎ ገዛ ንኣብነት ገዛ እንድሕር ገዚእካ ኣብዚ ዓዲ ሲ እንድሕር 10 ዓመት እንድሕር ሸጥካዮ ሽቶያፍራይ ወይ እውን ታክስ ከይከፈልካ ኢኻ ትሸጦ ወይ እቲ መክሰብሲ ጠቕላላ ታክስ ኣይትኸፍለሉን ኢኻ ወይ ሽቶ ኣይትኸፍለሉን ኢኻ ኢለ ነይረ። ኣብ ሪያሊቲ ድማ ከመይ ከም ዝሰርሕ ንኣብነት ንርኣዮ። ሶ 2023 ሕጂ ንኣብነት ናይ ኣከባቢ 200,000 ዋጋ ገዛ እንድሕር ገዚእና 10 ዓመት ሓሊፉ 2033 ኮይኑ ኣሎ ማለት እዩ። ኣብዘን 10 ዓመት ምስቲ ትርጉም ወይ እቲ ዕዳኻ በብ2 ፐርሰንት ሲንስ ኢፌክት ዝብል እኳ ኣሎ። ንዕኡ ደሓን ገዲፈዮ ኣለኹ፣ ምክንያቱ ካልኩሌት ክንገብሮ ክከብደና እዩ። ግን ብ2 ፐርሰንት ትርጉም እዚ ብዝሓመቀ ሓሲበዮ ዘለኹ ማለት እዩ። ሶ ኣብ 10 ዓመት 40,000 ናብ ዕዳኻ ከፊልካ ኣለኻ ማለት እዩ። ሶ ሬስት ሹልድ ወይ እቲ ናትካ ተሪፉ ዘሎ ዘይተኸፍለስ ካብተን 200,000 ሲ 160,000 ይኸውን ኣሎ ማለት እዩ። ግላይ ሳይት ወይ ምስቲ ግዜ ማዕረ ማዕረ ድማ እታ ገዛ ዋጋኣ ትኸብር ኣላ። ብ2 ፐርሰንት ኢለ ፀብፂበ ኣለኹ። ምስ መምህር ደስበለ ተዘራሪብና ነርና፣ ኣብ ከባቢ 8 ፐርሰንት እዩ ዘሎ ዝሓለፈ ዓመታት ኢሉ ነይሩ። ግን ደሓን ብ2 ፐርሰንት ንሕሰቦም። ኣብዘን 10 ዓመት ድማ ብ40,000 ንሳ ዋጋኣ ትድይብ ኣላ ማለት እዩ። ስለዚ ድሕሪ 10 ዓመት እታ ገዛ 240,000 ትኸውን ኣላ። ዕዳ 160,000 ኣለካ። ሶ እቲ ናትካ መክሰብ ዝኸውን ዘሎ ሲ ኣከባቢ 80,000 ሽቶያፍራይ ወይ እውን ታክስ ፍሪ ይኸውን ኣሎ ማለት እዩ። ትኽክል። ዋው፣ ቢዩቲፉል፣ ፅቡቅ ዝኾነ ካልኩሌሽን። ሕጂ እንታይ ኤማ ሂቡና ዘሎ መቸም እታ ገዛ 2 ፐርሰንት ትውስኽ ኣብ ዓመት ኢሉ ሂቡና ዘሎ፣ እቲ ሓደ እዩ ሂቡና ዘሎ። ከምኡ ዝበሃል የለን ኣብ ገዛ ሪል እስቴት ማለት እዩ። እዚ ኣን ኣቨሬጅ ላይክ 5 ፐርሰንት ዘሎ ብሕልፊ ኣብዚ 2 ዓመት ዝሓለፈ እሞ ካብ 8፣ 10፣ 12 መዓት እዩ ነይሩ ማለት እዩ። እታ ገዛ እቲ ናታ ብ200 ገዚእካያስ እንዳወሰኸት ትውስኸሉ ባዕሉ ኣፕሪሺዬሽን ይበሃል። ኩሉ ተማሂርኩሞ ከምዚ ኣሕዋት ኣብቲ ክላሳት። ብ2 ፐርሰንት ብውሕድ እዩ ሂቡና ዘሎ ኤማ። ብውሕድ ምስ ሃበና ከማን 40,000 መክሰብ ኣርኢና ኣለና። ኣብ ክንደይ? ኣብ 10 ፕላስ እቲ ዝኸፈልናዮ ከዓ በቶም ተኻረይቲ ስለ ዝኸፈሉልና ከዓ ኣነኣዘር ተኻረይቲ ዝኸፈሉልና ከዓ 40,000 ኣለና። 80,000 ከሲብና ኣለና። እታ መክሰብ ንሳ እያ ትመፅእ ዘላ ማለት እዩ ኤማ፣ ሓቀይ? ትኽክል እያ። I like it. ሶ ናብራ ከይነውሓና ሕጂ ናይ መወዳእታ ፍሉይ እያ እዚኣ። ንእሽተይ መወዳድርቲ ገይረ ኣለኹ ወይ ገንዘብካ ኣብ ኖርማል ኣብ ባንክ ክተቐምጦን ገንዘብካ ኣብ ገዛውቲ ክተዋፍሮን ዘሎ ፍልልይ ዝብል ክሳይ እዩ። ንኣብነት ንውሰድ ማኑኤል ኢልና ኣለና። እዚ ማኑኤል ወርሓዊ ኣብ ባንኪ 100 ቅርሺ የቐምጥ። ስለዚ ኣብ ዓመት 1,200 ኣቐሚጡ ኣሎ ማለት እዩ። ምስታ ባንክ ስንዝን ወይ ወለድ ናይቲ ገንዘብካ 3 ፐርሰንት ክንበካ ኢና ኢሎም ተሰማሚዑ ኣለዉ። ኣነ ካብ ኩለን ዝፈልጠን ባንክታት 3 ፐርሰንት ትህብ ስንዝን ባንኪ የላን እኮ፣ ኣይፈልጣን እየ። ግን ደሓን ለትሰይ ከም ገለ ክትቦ ተሰማሚዑ፣ ክትቦስ ተሰማሚዑ ኣሎ ንበል። ሶ ኣብ ዓመት 36 ቅርሺ ከሲቡ ኣሎ ማለት እዩ። ካብዘን 36 ቅርሺ ናቱርሊሽ ሽቶያ፣ ኣብሽሉስ ኮስትን ኢንፍላሲዮን ንባዕሉ እውን እቲ ኢንፍላሲዮን ምስቲ 3 ፐርሰንት ኣሎ፣ ኢንፍላሲዮን ምስቲ 3 ፐርሰንት ስንዝን ዜሮ ብዜሮ ኢኻ ትኸይድ ዘለኻ ማለት እዩ። ሶ ኣማሲኡስ ትኸስር ኢኻ እኮ ዘለኻ ዳ ማለት እዩ። እቲ ሽቶያን እቲ መኽፈቲ ኢልና ዝገበርናዮ ኮስትን ኮዳ ኣብ ማይነስ ትኣቱ ኣለኻ ማለት እዩ። ብኣንጻሩ ኣማን ኢለ ገይረ ኣለኹ። ኣማን ከዓ ገዛ ገዚኡ ወርሓዊ 100 ቅርሺ ይኸፍለላ፣ ከምታ ኣብታ ቀዳማይ ዘረዳእኹኩም ማለት እዩ። ነታ ገዛ ብ150,000 ሂበ ገዚአ እያ። ልክዕ ከም ናይ ማኑኤል ድማ ኣብ ሓደ ዓመት 1,200 ኣውፅኤ ማለት እዩ። እታ ገዛ ድማ ቬርት ኤንትዊክሉንግ ወይ ናታ ዋጋስ ብ3 ፐርሰንት ወርሓዊ ወይ ዓመታዊ ወሲኻላ ንበል። ሶ ኣነ 4,500 ይኸስብ ኣለኹ ማለት እዩ። እዚ 4,500 ድማ ሄብል ኤፌክት ወይ ድማ ብዘይ ናትካ ገንዘብ ጌርካ ስለ ዝሰራሕካ ማለት እዩ። ሄብል ኤፌክት ይበሃል። ምክንያቱ እታ ገዛ ካብ ዜሮ ኣይኮነትን ትብገስ ዘላ፣ ኖ፣ ካብ 150,000 ጀሚራ እያ ንላዕሊ 3 ፐርሰንት ትቕፅል ዘላ። ስለዚ ድማ እቲ 4,500 ኣነ ዝኸስብ ኣብ ዓመት፣ ማኑኤል ድማ 36 ቅርሺ ኣብ ዓመት ይኸስብ ማለት እዩ። ያ፣ ከም ዝበልኩም እቲ 100 ቅርሺ ኩሉ ሓደ እዩ፣ እቲ ግዜ እውን ሓደ እዩ፣ እቲ ስንዝን እውን ሓደ እዩ። ነዚ ይመስል ማለት እዩ። ዋው፣ ግርም። እንታይ እዩ እታ ዓንተቦ ወይ ከምኡ ወይ ዝብልና ኔጌቲቭ ካሽ ፍሎው፣ እታ 100 ቅርሺ ካብ ጅባና ንኸፍላ ተርእየና ነበረ። ንዓ እዩ ማለት እስኻ ኣብ ዓመት ሲ 1,200 ከፊልካ ኣለኻ። ካብተን 1,200 ትኸፈልካያ ነታ ገዛ ትውንና ዘላ፣ እተን 1,200ስ ክንደይ ወሊዳ ኣላ ብለና ኣለዉ። ንኣብነት ኣብዚኣስ 4,500 ማለት እዩ። ከም ዝረኣይ ይፈልጥን ሃይ ፐርሰንት እዩ። እንድሕር መቒልካዮ እዚ 1,200 4,500፣ it's very high ማለት እዩ። ስለዚ እታ 3 ፐርሰንት ምስታ ኢንፍሌሽን ከዓ ትወድቕ ኣላ። እዚ ኣብ ባንኪ 3 ፐርሰንት ዝህቡኻ እኳ እንድዒ፣ I don't know፣ ኤማ እዚኣስ ኣብዚሕካ ኣለኻ። እዛ 0.01፣ 0.03 እዮም። As long as ኢንቨስት ተጌርካዮ፣ ከምቲ ንኣብነት ኣብ በዓል ሲዲ ኢንቨስትመንት እንድሕር ጌርካዮ፣ ሚኒማም ቦንድ ይኹን ገለ 3 ፐርሰንት ትረኽበሉ ኢኻ። Then ኢንቨስት ምስ ገበርካዮ ከዓ 3 ፐርሰንት ምስ ረኸብካ ኣለኻ፣ ኢንተረስት ናቱ ታክስ፣ እቲ ግብሪ ከዓ ክትከፍለሉ ኢኻ ማለት እዩ። ሶ ናብዚ እንድሕር መፂና ዓብዪ መክሰብ ኢኻ ሂብካና ዘለኻ እዮም። እታ ገዛ ድሕሪ ዓመት ኣን ኣቨሬጅ ከባቢ 155 ኮይና ኣላ። በቲ ውሕድ እዩ ከማን ሂብዎ ዘሎ 3 ፐርሰንት ንዓና ንኸምህር ንዓና ንኸረድእ ማለት እዩ። ሶ ብጣዕሚ ክሊር፣ ብፅቡቅ ተረዲእኒ ኣሎ ኣነ። ሆፕ ኩልኩም ከዓ ከምዚ ኣነ ተረዲእኒ ዘሎ ክርዳእኩም ተስፋ ይገብር። የማ ናብ መወዳእና ኢና። እዚ ኩሉ ብናፃ ዝኾነ ትምህርቲ ኢኻ ትህበና ዘለኻ። ብናፃ ትምህርቲ፣ ብናፃ ከዓ ገዛ ንክንገዝእ ኢኻ ትህበና ዘለኻ። ኣብ መጨረሻ ንእሽተይ ናባኻ፣ ኣብዚ ናትካ ክሊ ዕድመ ዘለዉ፣ like ሕጂ ንሕና ዋላ ኤማ ብጀርመን ኢኻ ትዛረብ ዘለኻ፣ ብጀርመን ኢኻ ትነብር ዘለኻ፣ እዚ ኩሉ ተመክሮ ሓሊፍካ ናብ ከምዚ በፂሕካ ኣብዚ ደረጃ እዚ ኣለኻ፣ ናይ ባዕልኻ ካምፓኒ ቢዝነስ እውን ክትከፍት ተስፋ ይገብር ማለት እዩ። ባዕልኻ ራን ትገብሮ ማለት እዩ። እስኪ እንታይ ኣለካ ኣብኡ? እስኪ ቁሩብ መደባት እንታይ ኣለካ ዝመፅእ መደብ? ያ፣ ኣብኡ ኣለና። በይነይ እኳ ኣይኮንኩን፣ እንታ ትካል ናይ ካብ ፔሩ፣ ካብ እዞም ጥቓ ብራዚል ማለት እዩ፣ ካብኡ ዝመፀ ሓደ ዓርከይ ኣሎ። ምስኡ ኮይና ክንከፍት ወሲና ኣለና። ሕጂ ኣብ ምድላዋት ኢና ዘለና። ጎኒ ጎኒ ትምህርቲ ግን ደኣ ኮይኑ እምበረ፣ ያ፣ ኣብኡ ፕላን ኣሎ ማለት እዩ። ስለዚ ናይ ባዕልኩም ካምፓኒ ማለት ሲ፣ ካምፓኒ ኔም ሂብኩም ሲ ነዚ ከምዚ ዓይነት ስራሕ፣ ስቲል ሕጂ ምስ ካምፓኒ ኢኻ ትሰርሕ ዘለኻ፣ ግን ናይ ባዕልኩም ራን ጌርኩም ነዚ ኩሉ ክትቆፅርዎ፣ ክትስርሕዎ፣ ክትቅፅሎ ስራሕ እዚ ዓብዪ ተስፋ እዩ ዘሎ ማለት እዩ። ፅቡቅ ተስፋ። እዋ፣ ሕጂ ኣብ መጀመርታ ኢና ዘለና። እቲ ፕላን ላንግፍሪስቲሽ ወይ ሎንግ ታይም ኮ ባዕልና እቲ ገዛውቲ ክንገዝኦ፣ ባዕልና እውን ገዚእና ክነካርዮ ካብቲ ካሽ ፍሎው ንክንከስብ እዩ ማለት እዩ። ስለዚ እቲ ኣነ ክነግረኩም ፀናሕኩ ንባዕለይ እውን ኣብኡ ፕላን ዘለኒ ማለት እዩ። ኣብቲ ፕላን እውን ንዓይ ኣነ ኢንቨስት ክገብር ፕላን ዘለኒ። ኣብዚ ግዜ እዚ ኣነ ተምሃራይ ስለ ዘለኹ፣ ከምቲ ዝበልኩም እቲ ፌስት ኣርባይትስፈርትራግ ስለ ዘይብለይ ፈቲነ ነይረ ባንክ ገዛ ክገዝእ፣ ኣጋጣሚ ንዓይ ኣየፍቀዱለይን። ግን ላንግፍሪስቲሽ ኣብ ከምኡ እዩ ዘሎ ፕላን። ብመንገዲ ካምፓኒ ጌርና ሕጂ ክሳ ክንገብሮ ንሓስብ ኣለና። ምናልባት ካምፓኒ ገይሮም ገንዘብ ተለቂሖምና ክንገዝእ ኢና ማለት እዩ። ስለዚ ሲ ኣብዚ ጉዕዞ እዚ ትምህርቲ ትምህረና ወይ ከዓ ትሰርሓሉ ጥራይ ዘይኮንካ ዘለኻስ ንነብስኻ እውን ኢንቮልቭ ናይ መደባት ናይ ዘለካ ሰብ ኣለኻ፣ መንገድኻ ተፅሪ ዘለኻ ሰብ ኢኻ። ኣይነው ተምሃራይ ኢኻ፣ ተምሃራይ ክሳብ ዝኾንካ ፉል ታይም ኢኻ፣ ይርዳእኒ እሱ። ሜቢ ድሕሪ ዓመት ድሕሪ 2 ዓመት ናይ ባዕልኻ ወኒንካ ኣብ ፊደል ፋይናንስ ክትመፀና ኢኻ፣ ሰለስተ ኣርባዕተ ገዛ ሒዝካስ ክትምህረና ኢኻ ማለት እዩ። So ፅቡቅ ኣሕዋት ትሪእዎ ኣለኹም። ገለ እንታይ ኢልኩም ሓቲትኩም ነርኩም ኣብቲ ሕቶ ኣብቲ ዝከረንሲ እዚ ትምህሩና ኣለኹም ንባዕልኹም ትገብርዎ ዶ ኢልኩም ሓቲትኩምና ኣለኹም። ገዛ ትምህሩና ኣለኹም ንባዕልኹም ዶ ገዛ ገዚእኩም? ስታክ ትምህሩና ኣለኹም ንባዕልኹም ስታክ ኢንቨስት ትገብሩ ዶ? Yes, yes, we do, we do። ከምዚ ኤማ ዝብሎ ዘሎ ዋላ ኩሉ ኣይንግብሮ ዳ እምበር ተማሂርና ኣለና፣ ፈሊጥና ኣለና፣ ንገብሮ ኢና ከዓ ማለት ብዓቕምና ኢና ንኸይድ ንኸውን። ፈላለ ክንክእል ንኸውንና maybe ዓመታት ክህልወና ይኽእል። ብሕጂ ግን ስለ ንገብሮ ንምህሮ ኣለና። ኤማ ከዓ ከምኡ እየ ዝበሎ ይሸይጥ ስለ ዝኾነ፣ ይልውጥ ስለ ዝኾነ፣ ይሰርሖ ክሳብ ዝኾነ ኢኻ ዝምህረና ዘሎ። ብዓብዩ እውን ኢንቮልቭ ክገብር ከዓ ይነግረና ኣሎ። So ኣብ መወዳእታ ኤማ ነዚ መንእሰይ ናትካ ወለዶ እስኪ እንታይ መልእኽቲ ከተመሓላልፈሉ ትኽእል? ኣብ ትምህርቲ ፅቡቅ ምሂርካና፣ ኣብ ቢዝነስ፣ ኣብ ውልቃዊ ዕብየት ናትካ እውን ናይ ኣሰት እውን ፅቡቅ ትምህረና ኣለኻ። እስኪ እንታይ ትብለና ኣብ መወዳእታ ነዚ መንእሰይስ እንታይ መልእኽቲ ከተመሓላልፈሉ ትኽእል? ምክንያቱ እንታይ ኣሎ መሲልካ፣ ዓንተ በይላያ ከውኒ ብዙሕ ኣሎ ብጀርመን፣ ብዙሕ ዝኾነ መንእሰይ ኣሎ። ብዙሓት ተምሃሮ ክንዳና ይኹኑ ምሳና መምሃርትና ይኹኑ ተምሃሮና ነበሩ ንኣሽቱ ናብኡ በላሕቲ ነበሩ ተምሃሮ ኣለዉ፣ ኣነ ዝፈልጦም ማለት እዩ። So እንታይ መልእኽቲ ከተመሓላልፈሎም ትኽእል? እስኪ መጀመርያ ንትምህርቲ ዝብል መልእኽቲ እስኪ መሓላልፈልና ንዕኦም። ንምንታይ ዘይትምሃሩ ንብሎም እሞ ኖ ከምዚ ኮይናና፣ ቋንቋ እዚ ኮይኑና እንድዩ፣ ከቢድና እንድዩ፣ ናይ ጀርመን ኮይኑ እንድዩ፣ መምህር ከምዚ ኮይኑና ዝብሉስ ኣለዉ ንኣሕዋተይ ኣብኡ ማለት እዩ። So እንታይ ክትብሎም ትኽእል እስኪ ነዚኣቶም እንታይ ክገብርዎም ይኽእሉ? መልእኽትኻ ማለት። እዋ ሕጂ እቲ ነቲ መንእሰይ ኩሉ ግዜ ክንነቕፎ ወይ ክሳ ክንገብሮ ክሳይ ኣይኮነን እንድዩ። ናተይ ባክግራውንድ ክንሪኦ ከለና ናተይ ስድራ ኣብዚ ዓዲ ኣለዉ። ማዘር ኣብ ዘላ፣ ዓባይ ሓፍተይ ኣብ ዘላ፣ ንኣሽቱ ኣሕዋተይ ኣብ ዘለዋ። ስለዚ እቲ ዕድልና ኣጋጣሚታት እዩ። ንዓይ መፅእ ክብል ከለኹ ዕድል ገይረ ኣብቲ ናይ ኪንደርሃይም ወይ ምስቶም ጀርመናውያን ንክኣቱ ዕድል ገይረ። ኣጋጣሚ እውን ስድራይ ኣብዚ ስለ ዝመፁ ብከምኡ እውን ዕድል ገይረ። ስለዚ ኩሉ የድለየካ እዩ። ይርዳእኒ እቲ መንእሰይ መፂኡ ኣብዚ ብዙሓት ኣለዉ ኣብ ኖርማል ትረኽቦም መስተውዓልቲ ዶክተራት ክኾኑ ዝኽእሉ፣ ፕሮፌሰራት ክኾኑ ዝኽእሉ ንፉዓት መንእሰያት ኣለዉና። ግን ይግደዱ እዮም፣ ይርዳእኒ እዩ። ኣብ ዓዲ ኣለዉ ስድራ ይጉድድዎም። እቲ ዕድሎም ኣየፍቅደሎምን እዩ ወይ እቲ ኩነታት ኣየፍቅደሎምን እዩ ንክመሃሩ ከምዚ ናተይ 7 8 ዓመት ኣብ ትምህርቲ ክሳ ክገብሩ ኣየፍቅደሎምን እዩ። ነቶም ከምዚኦም ዝኣመሰሉ ነቶም ዕድል ዘለዎም ግን ያ ቁሩብ ፈትኑ፣ ዘይብፃሕ ኣይኮነን። ከምዚ ናይ እቲ ጀርመን ይርዳእኒ ክብል ዘሎ ቋንቋ እንድዩ፣ ግን ምስኦም ክትዓራረኹ እንድሕር ጀሚርኩም ምስቶም ጀርመናውያን ማለት እዩ ፅቡቅ ክትከዱ ትኽእሉ ኢኹም። ያ ነዚ ይብል ማለት እዩ። ብሓፈሻ ግን ዘይምፍራህ ከዓ ድዕያ ኣነስ ንኤርትራውያን ከምዚ ብዛዕባ እዚ ናይ ገዛውቲ ገለገለ ፕላን ምሽ ተርእዮም ብኦ እዛ ዘይምልከተና ከም ዘይምልከተና ኩሉ ዘይግብኣና ገለ ኮይኑ ኢና ንሰምዖ። ብፍላይ ኣብዚ ናይ ወፍሪ ድዩ ናይ ገዛውቲ ከምዚ ገዚእኻ ምልዋጥ ገለገለ ገለ ተብሮ እሞኒ ከምዚ ውሽጣዊ ፍርህ ኣለና። ስቲል ስምዓዮ እሞ ነቲ ፕላን እሞ ስምዓዮ፣ ትግብሮን ዘይትግብሮን ናትካ እዩ። ግን ወላ ንክትዕሎም ተደለኻ ሲ ካልእ ይመስሎም ካልእ ክሳይ ትገብሩ ኣለዉ። ስለዚ ኣይትፍርሁ። እንታይ እሞ ናይ ገዛ ጉዳይ ከዓንስ እቲ ባንክ ከለቅሑኻ ከለዉ ነቲ ገዛ ዝኾነ ሕማቕ ተጋጢሙ ነታ ገዛ ባዕሎም ሸይጦም ገንዘቦም ክመልሱ እዮም ኖ። So ኣብዚ ዳርጋ ኣብቲ ናትካ ሪስክ ትሕዘለይ ማለት እዩ። እንፈግላሽ ነትን ንካልእ ነገራት ክንወዳድሮ ከለና ማለት እዩ። ከምዚ ዝተፈላለዩ ፕሮዳክታት ክትገዝእ ከለካ ማለት እዩ። ስለዚ ያ ዘይምፍራህን ምድፋርን ቁሩብ። Thank you ኤማ፣ ኣይትፍርሁ። ከምኡ እየ ዝበሎ፣ of course እቲ ዝበሎ ኤማ፣ መንእሰይና ብዙሕ እንዲ ተወጢጥዎ ዘሎ ሕጂ ብዙሕ ብዙሕ ይውጠጥ ኣሎ። ግን ከዓ ህይወት ህይወት እያ መንእሰይ። ህይወትካ ማለት እታ ንስኻ ትመርሓ ህይወት ናይ ፅባሕ ንስኻ ኢኻ ፍረ። ፅባሕ ሕጂ ትገብራ ኢኻ ንፅባሕ ትሪኣ ማለት እዩ። So ብዝተኻእለ መጠን እንታይ ይብለና ፀኒሑ? Of course ኣለና ትምህርቲ ቋንቋ ይከብደና ምዃኑ ከምኡ እየ ዝበሎ፣ ግን ኣብ ገዛኹም፣ ኣብ ግዜኹም፣ ኣብ ናይ ባዕልኹም ታይም ክሳብ ዝኾነ doesn't matter ከማን 8 ዓመት ይውሰደልካ፣ 10 ዓመት ይውሰደልካ፣ 15 ዓመት ይውሰደልካ፣ እንዳዓበኻ ለውጢ እንዳረኣኻ ኢኻ ትኸይድ። ስለዚ ኣይትፍርሁ ትብል ካባይ ተምሃሩ፣ ካብ ኤማ ተምሃሩ። ኣነ ስቲል ተምሃራይ 10 ዓመተይ ኣብ ትምህርቲ ኣለኹ። ስቲል ሓንቲ ክላስ ይወስድ። ኤማ ትርኢ ኣለኻ፣ ሓንቲ ክላስ ይወስድ። ሓንቲ ክላስ ንዓይ ምንም ግዜ ኣይትሕዘንን ማለት እዩ። ስለዚ መንእሰይ እውን ሕጂ እንታይ እዩ ሂብና ዘሎ? ከምዛ ኤማ ሂብና ዘሎ እውን ምፍራህ ዝበሃል የለን። እታ ገዛ እንድሕር ገዚእኩማ እውን ተወሰዱ ስታ ንብረት እዮም ክወስድዋ። ራዮ ናትኩም ገንዘብ ከማን ካይከፈልኩም ክትገዝዋ ዘለኹም ወላ ሓንቲ ገንዘብኩም ዝኸሰርኩሞ ነገር ስ ዳርጋ የለን። ምናልባት 3 ዓመት እንድሕር ከይዳ ንበላ እተን 3 ዓመት እተን 100 ቅርሺ ኣብነት ዘርኣየና ኤማ ንዐን ክትከስር ትኽእል ኢኻ። 1200፣ 3600 ማለት እዩ 3 ዓመት። So ድሕሩ እንተኸይዳስ ክትከይድ ትኽእል እያ ማለት እዩ። So ኪድኡ ግን ድሕሪ 3 ዓመት ክሸጥዋ እንድሕር ኮይኖም ግን ከምታ ዝገዝእዋ ኣይኮኑን ክሸጥዋ፣ ቁሩብ ክብር ኢላ እያ ክሽየጥ። ካብኡ ስዑ ናቶም ዕዳ ምስ ወሰዱ እቲ ዝተረፍ ዝመፃካ ገንዘብ እውን ናብ ጅባኻ ክመፅእ ማለት እዩ። ባንክራፕሲ ሕተት ማለት ባንክራፕሲ ይበሃል። ስለዚ thank you ኤማ፣ ናይ ብሓቂ ፅቡቅ መልእኽቲ፣ ኣብነታዊ መንእሰይ፣ ንፉዕ ኩሉ ትገብሮ ዘለኻ። ካልእ ኣብ መወዳእታ ዝተረፈና ኣሎ ትብሎ እንድሕር ኣልዩ ንዓኻ ዕድል ክበካ መወዳእታ ትብለና ማለት እዩ። ፅቡቅ ምትብባዕ። ያ በቃ ኖ ወላ ሓንቲ ብዙሕ ክሳይ ይብለሉ የለን። ደጊመ ንክልቲኹም መምህር ደስበለን ብርሃንን ከመስግነኩም ይደሊ ነዚ ዕድል ዝሃብኩምኒ። ምናልባት እቲ ግዜ ተረኺቡ እውን ኣብ ካልኣይ ሳልሳይ ቪድዮ እውን ንራኸብ ንኾን፣ መን ይፈልጥ። መዓት ብዙሕ ሕቶታት ኣለዉ ኣሕዋት፣ ዘይተመለሰ ሕቶታት፣ ብዙሕ ሕቶታት ሓቲኩምና ኣለኹም። እዚ ገለ ኢና ኣምፂናዮ ዘለና እምበር ኣብኡ ሽዑ ታይም ጌርና ኤማ ክምልሰልኩም ምዃኑ ፍሉጥ እዩ፣ ብናይ ጀርመን ማለት እዩ። So thank you ምሳና ፀኒሕኩም። ከምኡ እውን ኤማ እንቋዕ ደሓን መፃኻ። ኣብ ቀፃሊ ኣብ ካልኣይ ኣብ ሳልሳይ ቪድዮ ክንራኸብ ኢና። ክብረት ይሃበልና። ምሳኹም ዝፀናሕና ፊደል ፋይናንስ ከምኡ ማኑኤል የማነ፣ ደስበለ ተስፎም። ብሩኽ መዓልቲ። Thank you.